ለዓለመ ዓለም። ንዑ ንስግድ ወንግነይ ሎቱ። ወንብኪ ቅድመ እግዚአብሔር ዘውእቱ ፈጠረነ። ወካ ስምካ ዘይመውት ህያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ። ንስምካ ክመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኢየሱስ ክርስቶስ ምእንታና ምሕረት ለምንልና። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻሚኦም ዝመጹ ሰብኡትን ኣንስትን ባሮትካ ጸሎቶም ተቐበል። ኣበሳኦም ይቕረ በለሎም፣ ኣበሳኦም ሕደገሎም፣ ናብ ግብሪ ሓጢኣቶም ኣይትጠምት፣ ንስሖም ተቐበል። ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጎይታና ኣምላኽና፣ እንትርኢ እምበር ኣይትረአን ኢኻ፣ ኦ መሓሪ። ጠምተና፣ ተመለሰና ኸኣ፣ ኣብ ዘላ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነመስግንን ክንውድስን በኣሃዱ ወልድ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። ኣሜን። መኑ ውእቱ ገብርኄር ወምእመን ዘይረክቦ እግዚኦ በምግባረ ሠናይ ወይሠይሞ ዲበ ኵሉ ንዋዩ። ካዕበ ይቤሎ እግዚኣብሔር ገብርኄር ወምእመን ዘበውሁድ ምእመነ ኮንከ። ዲበ ብዙኅ ሰይመከ ባእ ውስተ ፍሥሓሁ ለእግዚእከ። መኑ ውእቱ ገብር ኄር ወምእመን ይረክቦ እግዚኡ በምግባር ሠናይ ወይሠይሞ ዲበ ኵሉ ንዋዩ። ካዕበ ይቤሎ እግዚአብሔር ገብር ኄር ወምእመን ዘበውሑድ ምእመነ ኮንከ ዲበ ብዙኅ እሠይመከ ባእ ውስተ ፍሥሓሁ። ሃሌሉያ። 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 መኑ ውእቱ መኑ ውእቱ ገብር ኄር ወምእመን ገብር ኄር ወምእመን ዘይረክቦ እግዚኦ ዘይረክቦ እግዚኦ በምግባረ ሠናይ በምግባረ ሠናይ ወይሠይሞ ዲበ ኵሉ ንዋዩ። ወይሠይሞ ዲበ ኵሉ ንዋዩ። ካዕበ ይቤሎ እግዚአብሔር ካዕበ ይቤሎ እግዚአብሔር ገብር ኄር ወምእመን ገብር ኄር ወምእመን ዘበውሑድ ዘበውሑድ ምእመነ ኮንከ ምእመነ ኮንከ ዲበ ብዙኅ እሠይመከ ዲበ ብዙኅ እሠይመከ ባእ ውስተ ፍሥሓሁ ለእግዚእከ። ባእ ውስተ ፍሥሓሁ ለእግዚእከ። ሃሌሉያ። ሃሌሉያ። ሃሌሉያ፣ ሃሌሉያ። መኑ ውእቱ ገብርኄር ወምእመን ዘይረክቦ እግዚኡ በምግባረ ሠናይ። ወይሠይሞ ዲበ ኵሉ ንዋዩ። ካዕበ ይቤሎ እግዚአብሔር ገብርኄር ወምእመን ዘበውሑድ ምእመን ኮንከ ዲበ ብዙኅ እሠይመከ ባእ ውስተ ፍሥሓሁ ሃሌሉያ። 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 መኑ ውእቱ ገብርኄር ወምእመን ዘይረክቦ እግዚኦ በምግባረ ሠናይ። ወይሠይሞ ዲበ ኵሉ ንዋዩ። ካዕበ ይቤሎ እግዚአብሔር ገብርኄር ወምእመን ዘበውሑድ ምእመን ኮንከ። እሰይመከ። ውስተ ፍስሓሁ ለእግዚእ። ተሣሃልከ እግዚኦ ምድረከ፣ ሃሌሉያ። ገብርኄር ወገብር ምእመን ዘበውሁድ ምእመነ ኮንከ ዲበ ብዙኅ እሰይመከ ባእ ውስተ ፍስሓሁ ለእግዚእ በሰላም ተቤዞከ ሕዝበከ ለዕረፍት ሰንበተ ሠራዕከ ወመኑ መሓሪ ዘከማከ። ሰንበትየ ይቤላ እግዚእነ እምኵሉ አክበራ ለተዝካረ ስሙ ዘከለላ ወይቤሎሙ ባኡ ቤትየ ወኅድር አግብርተ እግዚአብሔር። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ መዝሙርና፣ ጾምና ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ ግበረልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። ከም ምሕረትካ እምበር ከም ብዝሒ ሓጢኣትና ኣይትኺደና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ሃገርናን ከባቢናን ንሪኦ ዘለና ሕማቕ ነገር፣ ውግእን ወረ ውግእን ድማ ንስኻ ቁረልና፣ ይኣኽለኩም በለና። ቅዱስ እግዚኣብሔር ኣምላኽና፣ ከምቶም እሙናት ባርያ በዓል ሓሙሽተን በዓል ክልተን ልኢካዮም ዝረብሑ፣ ልኢካዮም ድማ ተልእኾኦም ዝፈጽሙ፣ ንሕና ድማ እግዚኣብሔር ኣምላኽና ተልእኾና ክንፍጽም ከምቶም በዓል ክልተን በዓል ሓሙሽተን ክንረብሕ እስኻ ሓግዘና። ካብቲ በዓል ሓደ ሓባእ ወርቁን መምከን ወርቁን ኣድሕነና። ቅዱስ እግዚኣብሔር ኣምላኽና፣ ከከም ዓቕምና ሂብካና ኢኻ እሞ፣ ነቲ ዓቕምና ዝሃብካና ድማ ፈረይቲ ግበረና። ነፍሳተ አግብርቲከ ወአእማቲከ ገብረ ክርስቶስ፣ ወልደ ኪሮስ፣ ገብረ ማርያም፣ ወለተ ትንሣኤ፣ ወለተ ነቢያት፣ ወለተ ሥላሴ፣ ወለተ ሥላሴ፣ ወለተ መድህን፣ ወለተ ሃይማኖት፣ ወለተ ህይወት፣ ኣስካለ ማርያም፣ ቅድስቲ ሃና፣ ወለተ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሓዚኖም ዘለዉ ኩሎም ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ እምበር ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙ ነገረኩም ያዕቆብ ሊቃውንተ ቤተ ክርስቲያን እግዚአብሔር ይባርኩም። ወያርፍዕ አልባቢክሙ ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ምድራውያን ፈጽሞ ውዳሴሃ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ቅድመ ተአምር ይትነበብ ወይስምዕ ሕዝመ ዘልቡና ስምዑ በአእዛኒክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነውርነ ዕልም በለ አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥረ አዳም ወሔዋን ሕይወት ወለ አዳም ለብእሲቱ አእምሮ ከመ ትወፅእ እግዝእት እምሐቌሁ ወእምከርሠ ብእሲቱ ምክርታ ዘይጸውሮ። ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘይሰምዐቶ አይ ልብ ዘይክል አግመረቶ አይ ሕሊና ዘይክል ሐለዮቶ አብጽሖቶ። ወባሕቱ ንነግረክሙ መጠነ ተክህለነ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዝኀ አምሳለ ሠራዊት ውስጥ ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለምኑ ተውህቦ ተደንግሎ ለሰብእ ለመላእክት ኢተክህሎ ድንጋሌ ሕሊና እስመ አበስ ውህብቶ ወሩር ምድረ በመዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀለነ እብለ ሰብእ ኃጢአት አልቦ ዘጾረ እሳት ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ መላእክት፣ እግዝእትነ ማርያም ተዐቢ እምኩለን አንስት። ሕሊናሃ ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕናሃ። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረት። አኩርዋ ውሉደ ቤተ ክርስቲያን እስመ ይእቲ ቤዛዊቶሙ ለኃጥኣን ወወሃቢተ ጸጋ ይእቲ ለዘይትለሀካ ሠናይ መልእክተ። ተአመንዋ በኩሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ ወቅድመ ሥዕላ ስግዱ። ወይበሉ ኩሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእወድሰኪ። ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃሉ ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግሩህ ወሰብሮ ወጾሮ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል ተብኪ ተበትከ ማእሰረ ሔዋን ማሕመም እንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ማርያም ቅድስት ድንግል ምድር ቅድስት እንተ በጽሐኪ እግዚአብሔር እንዘ ይጼአን በደመና ብሩህ ወቦአ ውስቴትኪ። ተፈሥሒ ኦ እግዝእትየ ማርያም ዘአስራ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ተወልደ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያ አነ። ተፈሥሒ ኦ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ መላእክት እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ስምዑኬ ኩልክሙ ደቂቀ ቤተ ክርስቲያን ዜናሃ ለእግዝእትነ ማርያም ዘበዕብራይስጥ ማርያም ዘከመ ገብረት ኃይለ ወተአምረ በዕለተ ወለደቶ ለእግዚእነ ወመድኃኒነ ኢየሱስ ክርስቶስ በቤተልሔም ዘይሁዳ። እስመ ከማሁ ጽሑፍ በነቢይ ወአንቲኒ ቤተልሔም ምድረ ይሁዳ ኢትትሐቲ እምነገሥተ ይሁዳ እስመ እምኔኪ ይወፅእ ንጉሥ ዐቢይ ዘይርዕዮሙ ለሕዝብየ እስራኤል። ወካዕበ ይቤ ሉቃስ ወንጌላዊ እንዘ ይዜኑ ጥዩቀ ዘከመ ወለደቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በውእቱ መዋዕል ወፅአ ትእዛዝ እምኀበ ቄሳር ንጉሥ ከመ ይጸሐፍ ኩሉ። ወዮሴፍኒ ዐርገ እምገሊላ እምሀገረ ናዝሬት መንገለ ይሁዳ ለሀገረ ዳዊት እንተ ስማ ቤተልሔም ወሖረ ይጸሐፍ ምስለ ማርያም እንዘ ፅንስት ይእቲ። ወእምዝ እንከ እንዘ ሀለዉ ህየ በጽሐ ዕለተ ወሊዶታ ወወለደት ወልደ ዘበኵራ። ወእንበይነ ዝንቱ ነገር አመ ወለደቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ለመድኃኔ ዓለም እንዘ ኢያርኅዉ ማኅተመ ድንግልናሃ ኢበዊኦቱ ወኢበወፂኦቱ ወሶበ ሠረቀ ፀሐየ ጽድቅ እምአንቀጸ ድንግልናሃ እንዘ ኅቱም ቀርበት መወለዲት ከመ ትክሥሣ ለእግዝእትነ ማርያም ዘይመስላ ከመ ሥርዓተ አንስተ ዓለም እለ ይወልዳ በዘበሩካቤ። ወሶበ ለከፈቶ መወለዲት ማኅፀነ ድንግል ውዕያ ወረስና 10 አጻብዐ እደዊሃ ወኮና ጥምዋተ ከመ እንተ ክርታስ ዘቦአ ውስተ እሳት። ወደንገፀት መወለዲት በፍርሃት ወበረዓድ ወኮነት ከመ በድን እምድንጋፄ እንተ ኮነ ላዕሌሃ። ወሶበ ገብአ ልባ እምድንጋፄ አርአየታ ለእግዝእትነ ማርያም ይእቲ መወለዲት እንተ ውዕየ አጻብዐ እደዊሃ ወገሠጸታ እግዝእትነ ማርያም ለመወለዲት ከመ ምንትኒ እንከ ደፈርኪ ለኪፈቶ ለዘኢይትለከፍ ወለዘኢይትገሰስ ወኢያእመርኪዮኑ ለዝ ፅንስ ከመ ኮነ በብስራተ መልአክ ዐቢይ ዘእንበለ ዘርአ ብእሲ ወስውር ልደቱ እምኅሊናሆሙ ለፍጡራን። ወይእዜኒ ንዒ እንከ ቅረቢ ኀቤሁ ወሰብሕዮ ወስግዲ ሎቱ ለዘወለድክዎ በድንግልና ወግስስዮ በእሎን አጻብዕኪ ውዑያት ወርሱናት ከመ ታእምሪ ኃይሎ ወትርአዪ ተአምራተ ወመንክራተ ዘይትገበር ዮም በዛቲ ዕለት። ወበጊዜሃ ጥዕየት ወሐይወት ይእቲ መወለዲት አጻብዐ እደዊሃ እለ ውዕያ ሶበ ገሰሰቶ በሥጋ ለሕፃነ ድንግል። ወርእይዋ እንከ ኦ ደቂቀ ወንጌል ወአክብርዋ ለዛቲ ተአምር እስመ በገሲሰ ሥጋ መሬታዊ ውዕያ አጻብዒሃ ለመወለዲት ወካዕበ ዓዲ በገሲሰ እሳት መለኮታዊ ጥዕየት ወተፈወሰት አጻብዒሃ ወአንፈርዐጸት ሶቤሃ ይእቲ መወለዲት በእንተ ዘጥዕየት እምእደዊሃ። ወዮምሰ አኮ ባሕቲታ ሰሎሜ ዘትትፌሣሕ ወትትሐሠይ በዛቲ ዕለት አላ ኵሉ ዓለም ይትፌሥሑ በእንተ ዘተወልደ እማርያም እምቅድስት ድንግል ዘውእቱ አምላክ ቡሩክ በሀገረ ዳዊት። ወበዛቲ ዕለት ዘኢይትፌሣሕ ወኢይትሐሠይ ውእቱኬ ካልኡ ለሄሮድስ ርጉም ዘደንገጸት ነፍሱ ሶበ ሰምዐ ዜና ልደቱ ለመድኃኔ ዓለም እስከ አዘዘ ይቅትሉ ኵሎ ሕፃናተ ዘቤተ ልሔም። ወዘሰ ተፈሥሐ ወተሐሥየ ይከውን ዘውጎሙ ለዮሴፍ ወለሰሎሜ ወለሰብአ ሰገል እለ አምጽኡ ወርቀ ወከርቤ ወሥዒነ ለክብረ ልደቱ ለአምላክ ዐቢይ እስመ ዛቲ ይእቲ ቀዳሜ ተአምር ዘገብረት እግዝእትነ ማርያም ላዕለ አጻብዒሃ ለመወለዲት አመ ሰዓተ ልደቱ ለንጉሠ ስብሐት። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታ ለዛቲ እግዝእትነ ቅድስት ማርያም ወላዲተ ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኵልነ። ሃሌሉያ። በሣህለ ምሕረትኪ ማርያም አድኅንነ በተአምርኪ ወኃይለ ውርዝትነ በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለቅዱሳን በጊዜ ጸሎት ወታዜ ንጹሕ ቍርባን። ወላዲተ አምላክ ማርያም በይነ ዘአቅረብኩ ለኪ ሥዕልተ ቃለ ይባቤ በረከተ አቡኪ መዓዛ ወለዘረከቦ ምንዳቤ ኍልቈ መላእክት ዘአርያም ኍልቈ ጻድቃን ዘገዳም ኍልቈ ርደቱ ለዝናም ለተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ዑደተ ሆሳዕና ካብ ብርሃነ ትንሣኤኻ ድማ ብሰላም ኣብጽሓና። ነፍሳተ ኣግብርቲከ ወኣእማትከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሃይማኖት ወለተ ሕይወት ኣስካለ ማርያም ቅድስቲ ሃና ወለተ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኩሎም ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ ኣብ ሰማይ ከምኡ ድማ ኣብ ምድሪ ይኹን። ከምኡ ድማ ኣብ ሰማይ ከምኡ ኣብ ምድሪ ሲሳየነ ዘለዕለትነ ሀበነ ከመ ንሕነኒ ንኅድግ ዘአበሰ ለነ ኢታብአነ ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምሕረተ በኀበ ፍቁር ወልድኪ ኢየሱስ ክርስቶስ ከመ ይሥረይ ለነ። አንሥእ ኃይለከ። ባርክ ወናድነነ ሚካኤል ርዳነ በጸሎትከ ተማኅፀነ አርዌ ጅጉይ ይሞአነ ወይምስጠነ ምነ ገነቱ ዘሄዶ ለአዳም አቡነ። ተአምሪሁ ለቅዱስ ሚካኤል ሊቀ መላእክት ዘስኡል በነደ እሳት ዘይስእል ምሕረተ ለኩሉ ፍጥረት ቅድመ መንበሩ ለጸባኦት ህልውና ስእለቱ አሰብኮቱ ያድኅነነ እምዕለት እኪት ወለኩልነ ውሉደ ጥምቀት በኩሉ ጊዜ ወበኩሉ ሰዓት በኩሉ ሌሊት ወበኩሉ መዓልት በኩሉ አዝማን ወበኩሉ ዓመታት ዘእንበለ ጽርዓት ወሃኬት እምይእዜ ወእስከ ደኃሪት ዕለት ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ አይሁዳዊ በሀገረ ሮሜ ወብእሲሁ በዓል ጥቀ በንዋየ ዝንቱ ዓለም ኃላፊ ወርቅ ወብሩር ወብዙኅ እንስሳ ቦቱ። ወበአሐቲ ዕለት እንዘ የሐውር ውስተ ምስጋዱ በከመ ሕገ አበዊሁ ወእንዘ ሀሎ በፍኖት ተራከበ ምስለ አሐዱ ብእሲ ክርስቲያናዊ ወውእቱኒ ክርስቲያናዊ ባዕል ጥቀ በንዋይ ቀዲሙ ወኮነ ነዳየ ወኃጥአ ሲሳየ ዕለት ወዘኢይለብስ ወተጸነሰ ፈድፋደ ውእቱ ብእሲ። ወእምድኅረዝ ወፈረ ውስተ ገራህት ከመ ይትገበር በኀፍረት ጊዜ ማእረረ እክል እንዘ የኀሥሥ ከመ ይርከብ ስሲተ እመ ቦ ዘይውህቦ ወረከቦ ዝኩ አይሁዳዊ በፍኖት ለውእቱ ክርስቲያናዊ ወይቤሎ ነዓ ተቀነይ ወአነ እሁበከ 10 ዲናረ ወርቅ ከመ ትንግድ ወታርብሕ ቦቱ። ወባሕቱ ነዓ ንሑር ኀበ ቤተ ክርስቲያን ዘቅዱስ ሚካኤል ሊቀ መላእክት ወመሐል ሊተ ከመ ኢተዐምፅ ወኢታጥፍእ ንዋይየ። ወሖሩ ክልኤሆሙ ኀበ ቤተ ክርስቲያን ለቅዱስ ሚካኤል ሊቀ መላእክት ወአምሐሎ አይሁዳዊ ለውእቱ ክርስቲያናዊ በከመ ፈቀደ። ወእምዝ ወሀቦ ተደምሲሳ እያ እታ ክስታይ። ወሀቦ ወርቀ ውእቱ አይሁዳዊ ወነሢኦ ውእቱ ክርስቲያናዊ ሖረ ርሑቀ ብሔረ ወተኀጥአ እምውእቱ አይሁዳዊ ወነበረ እንዘ ይነብር ወነበረ እንዘ ይነግድ በህየ ብዙኃ መዋዕለ። ወእምድኅረ ተመይጠ ውእቱ ክርስቲያናዊ ወገብአ ሀገረ ሮሜ ሰምዐ አይሁዳዊ ከመ ተመይጠ ክርስቲያናዊ ወኀሠሦ ረከቦ ወይቤሎ ለምንት ኢወሀብከኒ ወርቅየ ዘወሀብኩከ ከመ ታርብሕ ወትንግድ ቦቱ? ወይቤሎ ውእቱ ክርስቲያናዊ ሊተሰ ምንተኒ ኢወሀብከኒ ግሙራ። ወይቤሎ ውእቱ አይሁዳዊ ኢወሀብኩከ ኑ አንሰ 10 ዲናረ ወርቅ ከመ ትንግድ ቦቱ ወታርብሕ ሊተ ወተረፉ ይኩን ለከ ከመ ትሕየው አንተ ወትሴሰይ። ወክሕደ ውእቱ ክርስቲያናዊ ወይቤሎ ኢያእመርኩ ወኢርኢኩ ንዋየከ አሐተኒ። ወእምዝ ካዕበ ይቤሎ አይሁዳዊ ቀዲሙ አእመርኩከ ከመ ዐማፂ ወከሓዲ አንተ ጥዩቀ ወአመ ወሀብኩከ አእሚርየ አምሐልኩከ በታቦተ ሚካኤል ሊቀ መላእክት። ወይእዜኒ ነዓ መሐል ዳግመ ከመ ኢወሀብኩከ ወአነ አኀድገከ ትሑር ኀበ ዘፈቀድከ። ወባሕቱ እትአመኖ ለቅዱስ ሚካኤል ሊቀ መላእክት ከመ ያርኢ ኃይሎ ላዕሌከ እስመ ውእቱ የአምር ኅቡአቲከ ከመ አንተ ሐሳዊ እስመ ውእቱ መልአክ መንፈሳዊ መልአክ ብርሃናዊ። ወዘንተ ብሂሎ ሖሩ ኅቡረ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት። ወውእቱ አይሁዳዊ ቆመ በአንጻሪሁ ወኢቦአ ውስጠ። ውእቱሰ ክርስቲያናዊ ሕጹጸ አእምሮ ወኅጡአ ልቡና ቦአ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ወመሐለ በሐሰት በታቦተ ቅዱስ ሚካኤል። ወአሜሃ ይእተ አሚረ ሶበ ወፅአ እምቤተ ክርስቲያን ወበጽሐ ኀበ ዴዴሁ የብሳ እደዊሁ ወእገሪሁ ወኮና ከመ እብን ወስእነ አንሳስሆ። ወአውየወ በዐቢይ ቃል ወይቤ ኦ ሊቆሙ ለመላእክት መልአከ ሣህል ወምሕረት ስረይ አበሳየ ወኃጢአትየ እስመ አነ ገበርኩ ዐቢየ አበሳ ወተዐደውኩ ወቦእኩ ውስተ መቅደስከ ወመሐልኩ በስምከ ወበስመ እግዚአብሔር አምላክከ እስእለከ ወአስተበቍዐከ እግዚእየ ከመ ትምሐረኒ ወትሣሃለኒ ወትስረይ ኵሎ አበሳየ ወኃጢአትየ እስመ አነ ቦእኩ በድፍረት ውስተ ቤተ መቅደስከ ወመሐልኩ በሐሰት። ኢትፍድየኒ በከመ አበሳየ ወኢትዝክር በከመ ኃጢአትየ እስመ መተንብል አንተ ለዘመደ እጓለ እመሕያው ወሰአሌ ምሕረት ለኵሉ ፍጥረት። ወእመሰ ፈወስከኒ እምዝንቱ ደዌ ኢይትመየጥ ከመ እግበር ዘከመዝ ግብረ ወኢይምሕል በሐሰት። ወሶበ ድኅንኩ ወረከብኩ ጥዒና ከመ ቀዳሚ አነ እትቀነይ ለቤተ ክርስቲያንከ በኵሉ መዋዕለ ሕይወትየ እስከ ዕለተ ሞትየ። ወእንዘ ከመዝ ይብል ወእንዘ ከመዝ ይብል ይበኪ አንብዐ መሪረ ወይጐድእ እንግድዓሁ እንዘ ይትመሀለል በጥቡዕ ልብ ወያስተበቍዕ ኀበ እግዚአብሔር ወኀበ ቅዱስ ሚካኤል ሊቀ መላእክት። ወእምዝ መጽኦ ድቃስ ወኖመ። በጊዜ መንፈቀ ሌሊት ከዊኖ አስተርአዮ ቅዱስ ሚካኤል ሊቀ መላእክት ለውእቱ ድውይ ወይቤሎ ኦ ብእሲ ህርቱም ለምንት ኢፈራህኮ ለእግዚአብሔር ስቡሕ ወቦእከ በፍርሃት ወቦእከ በድፍረት ወመሐልከ ስሞ በሐሰት። ሶበ አኮ እግዚአብሔር ደብረ ትዕግሥት ወባሕረ ምሕረት እምአህጐለከ ግብተ ወእምአጥፍአከ በቅጽበት ወምድርኒ ዘጾረተከ ከመ ዳታን ወአቤሮን እምወሐጠተከ። ወኵሉ ዘይምሕል በስመ እግዚአብሔር በሐሰት ኢይነጽሕ እምኃጢአት። ኢሰማዕከኑ ዘይቤ መጽሐፍ ኢትዝክር ስሞ ለልዑል ሶበ ትምሕል። ወይቤሎ ውእቱ ድውይ አበስኩ ወጌገይኩ እግዚእየ በሰማይኒ ወበምድርኒ ወበቅድሜከኒ ወባሕቱ መሐረኒ ወፈውሰኒ እምዝንቱ ደዌ እስመ ምሕረት ሕገ እግዚአብሔር ውእቱ። ወአንተኒ መሐሪ መሐረኒ ከመ አምላክከ እስመ መሐሬ ሰብእ ወሰአሌ ምሕረት አንተ። ወሶቤሃ ተሣሀለ ላዕሌሁ ወገሰሶ በእዴሁ ወይቤሎ ናሁኬ አሕየውኩከ ወኢተአብስ ዳግመ እምዝ ዘየአኪ ይርከብከ። ወዘንተ ብሂሎ ቅዱስ ሚካኤል ሊቀ መላእክት ዐርገ ውስተ ሰማያት። ወሶቤሃ ነቅሀ እምንዋሙ ወሐይወ እምደዌሁ ወኮነ ኵለንታሁ ጥዑየ ዘእንበለ ሙስና ወተፈሥሐ ዐቢየ ፍሥሐ ወአእኰቶ ለእግዚአብሔር ወለቅዱስ ሚካኤል ሊቀ መላእክት። ውእቱሰ አይሁዳዊ ሶበ ርእየ ዘንተ ተአምረ መንክረ ዘገብረ ቅዱስ ሚካኤል ሊቀ መላእክት ነሥአ ውእተ ወርቀ እምውእቱ ብእሲ ወወሀበ ብፅዓቶ አምኃ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት ወአምነ በእግዚእነ ወመድኃኒነ ኢየሱስ ክርስቶስ ወተጠምቀ ጥምቀተ ክርስትና ወተመጠወ ዐረቦነ መንፈስ ቅዱስ ወነሥአ በረከተ ወረከበ መድኃኒተ ነፍሱ ወሥጋሁ ወኮነ መሃይምነ ሠናየ በአሚን ወበሃይማኖት ጽኑዐ። ወእምዝ ነበሩ ኅቡረ አይሁዳዊ ወክርስቲያናዊ እንዘ ይትለአኩ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት ወይዜንዉ ተአምራቲሁ ወመንክራቲሁ ዐበይተ ወይነግሩ ኵሎ ኂሩቶ ለኵሉ ሰብእ ትንብልናሁ አስተብቍዖቱ የሀሉ ምስለ ፍቁሩ ወለኵልነ ሰማዕያን በጽላሎተ ክነፊሁ ይክድነነ ሐሩረ ጌጋይ ኢያውዕየነ ወቍረ ኃጢአት ኢያማስነነ ወኢያመጽልወነ ኃይለ ጸሎቱ ይሰውረነ ሐጸ ጸላኢ ኢይንድፈነ ለኵልነ ውሉደ ጥምቀት ለተዝካረ ዚአሁ እለ ተጋባእነ ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ መከራ መክብቦሙ አንተ ለትኳነ ሰማይ ሐራ ቅዱስ ሚካኤል ድምፀ ስብሐት ከመ እንዚራ። ሰደነ በአክናፊከ ውስተ ዶማዊት ደብተራ። አመ ሀለዉ ኤልያስ ወዕዝራ። ሰአል ለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣካ ቅዱስ ሚካኤል ልኢካ እተረዳእካዮም ንዓና ድማ መልኣካ ልኢካ ተራድኣና። ጾምና ባርኸልና፣ ቀድሰልና። ንስኻ እትሪኦ ንስኻ እትቕበሎ ጾም ግበረልና። ከምቲ በዓል ሓሙሽተን በዓል ክልተን እሙናት ኮይኖም ኣብ ቅድሜኻ እተረኽቡ ንሕና ድማ እሙናት ኮይንና ክንርከብ እሞ ናብ ሓጎስ ጎይታኹም እተው ዝብል ድምፂ ክንሰምዕ ንዓና ሓግዘና። ነፍሳት ኣግብርቲከ ወኣእማትከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሳኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስት ሃና ወለተ ማርያም ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ጸናንዓልና። ኣብ ሰማያት ትነብር ኣቦና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ውስተ መድኃኒት ለዘይበሎ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኡ ለዘባይነ ይጹ ነሲኡ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀሎ ሞቱ ቅድሜሁ ቁርባነ አምልኮ ሥጋሁ አዘቅተ ወይነ ጎቦሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሥርግዋን አርአው ለጥብሐ ሥጋከ ንሴሰዮ ኢየሱስ ክርስቶስ በግዕ ዘቀራንዮ ለላእከ ንትመነይ ከመ ንርአዮ ውስተ ሲሐ ሱራፊ ለስእለተ ነደዮ በሕማም ወሞትከ አምላካዊ ለቁስልና ጥዮ ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርጎ ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለኪ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ስብሐት ወክብር ለሥሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ልዑል ይባርከ ወያዕርግ ገጾ ላዕሌከ እግዚአብሔር ይፍታ። እግዚአብሔር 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 ልዑል ይባርከ ወያዕርግ ገጾ ላዕሌከ እግዚአብሔር ይፍታ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርከ ወያዕርግ ገጾ ላዕሌኪ እግዚአብሔር ይፍታ። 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 እግዚኣብሔር ልዑል ይባርክዋ ብረገጽ ወላለች እግዚኣብሔር ፍታማ ሰራትያተ። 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 ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ መንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ትቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚአብሔር ልዑል ይባርከ ወያርጎ ጸላእከ እግዚአብሔር ተማስራት ኃጢአት። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ወለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርክ ወያርግ ጸሎትኪ እግዚአብሔር ይፍታ እማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ተአምረ ኢየሱስ። አሜን፣ አሜን፣ አሜን። ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል። ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር። ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትከሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘያነብብ ላዕሌሁ ወባረኮሙ ስምዖን ወይቤሎሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን ውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኲናተ ኑፋቄ ከመ ይከሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ትመጽእ ኮንኖ ምስለ ደመ ጎጎይ ሃይጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ተወከሱ በእንቲአየ ወተሠይጦትከ ከመ ገድል በኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኩሉ ውዱስ፣ ስብሐት ለከ ኢየሱስ ለዕሩቃነ ልብስ፣ ስብሐት ቅዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ጾምና ባርኸልና፣ ቀድሰልና። ንስኻ እትሪኦ፣ ንስኻ እትቕበሎ ጾም ግበረልና። እዚ ጾም እዚ ናብ ሰማይ ዘጠምተና፣ መገድኻ ዘትሕዘና ግበረልና። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። ከምቲ ነቲ በዓል ክልተን ነቲ በዓል ሓሙሽተን ረቢሖም ተልእኾኦም ፈጺሞም ምስ መጹ፣ ንዑ ናብ ሓጎስ ጎይታኹም እተዉ ዝበልካዮም፣ ንሕና ድማ እግዚኣብሔር ኣምላኽና ንዝሃብካና መክሊት ረባሕቲ ክንከውን ንስኻ ሓግዘና። ከምቲ ንሳቶም ኣብ ቅድሜኻ ሞገስ ዝረኸቡ፣ ንዓና ድማ ሞገስ ክንረክብ ክንፈርድ እግዚኣብሔር ኣምላኽና ንስኻ ርድኣና። ነፍሳተ ኣግብርቲከ ወኣእማቲከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሳኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስቲ ሃና ወለተ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ብሓዘን ዘለዉ ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም። ኣሜን። እሴብሕ ጸጋኪ ኦ እግዝእትየ ማርያም ኣንቀጸ ብርሃን ወሙዳየ ንጹሕ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍንዋነ እመ ሰማዕት መዋእያን ትምክሕቶሙ ኣንቲ ለመነኮሳት ገዳማውያን ኣመ ይመጽእ ወልድኪ መንፈቀ ሌሊት በስልጣን ኣሜሃ ይበክዩ ኃጥኣን ወይፌስሑ ጻድቃን ትብህም ኣፍ ወትትአሰር ልሳን ኣሜሃ ዕለተ ያቁመነ በየማን ምስለ ኣግብርቲሆሙ ብሩካን በደብረ ጽዮን መካነ ወክመ እምይእዜ ወእስከ ለዓለም። ኣሜን። ጸሎታ ለማርያም ወስእለታ ጸሎታ ለማርያም ወስእለታ። ጸሎታ ለማርያም ወስእለታ ለሕዝበ ክርስቲያን ይዕቀቦሙ እግዚኦ መሐረነ፣ እግዚኦ፣ እግዚኦ መሐረነ። ባርከነ እግዚኦ አምላክነ ውስተ ኑኃ ሰማይ ተወከፍ ጸሎተነ መሐረነ እግዚኦ ወተሣሃለነ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። ስብሐት ወውዳሴ ለማርያም ስብሐት። አዕርፍ ነፍሳተ እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሕይወት ወለተ ሃይማኖት አስካለ ማርያም ቅድስት ሐና ወለተ ማርያም ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል፣ ብስጋኺ እውን ድንግል፣ ኣደ እግዚአብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልኪ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። ዘስብሐት ወውዳሴ ለማርያም ስርጉተ ቅዳሴ። ኣይረፍ ነፍሳት ኣግብርቲከ። እግዚኦ ኣይረፍ ነፍሳት ኣግብርቲከ ወኣእማቲከ ኩሎሙ ክርስቶስ። ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሃይማኖት ወለተ ሕይወት ኣስካለ ማርያም ቅድስተ ሐና ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ንገልጽ። ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሃሌ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ሃሰሰት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰት ጥቀ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ሃሰሰት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ሃሰሰት። ስብሐት ወውዳሴ። ዘስብሐት ወውዳሴ። ወአስማተ አግብርቲከ ወአእማቲከ ኩሎሙ ክርስቶሳውያን። ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሕይወት ወለተ ሃይማኖት አስካለ ማርያም ቅድስት ሐና ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ወካዕበ ናስተበቍዕ ዘኵሎ ይእዜ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ነሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወኀበ ማየ ዕረፍት ወያኅብር አንሶ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ፣ ጸልዩ በእንተ እለ ኖሙ ነፍሳተ አግብርቲከ ወአእማቲከ መሐር እግዚኦ ወአእማቲከ መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ኦ ኩሉ እቲ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብዚ ለምለመ ቦታን ናብ ናይ ዘለኣለም ህይወትን ነፍሶም ዕረፍቲ፣ ንነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና። በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ መሃራ እግዚኦ ኣግብርቲከ ወኣእማቲከ መሃራ እግዚኦ ነፍሰ ኣግብርቲከ ወኣእማቲከ መሃራ ወተሰአለ ለነፍሰ ኣግብርቲከ ወኣእማቲከ። መገዲ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም። ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ፣ በእንተ ነፍሳተ ኣግብርቲከ ወኣእማቲከ እግዚኦ ለነፍሰ ኣግብርቲከ ወኣእማቲከ መሃራ እግዚኦ ኣግብርቲከ ወኣእማቲከ መሃራ ወተሰአላ ለነፍሳተ ኣግብርቲከ። ወእንዘ ተአስእሴ ሠናየ ዘዓይኒ ርእየ ወእዝኒ ሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳለውከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። ከዊንከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ። እግዚኦ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐራ ወረሰያ ድልውተ ለመንግሥተ ሰማያት። ሥሉስ ቅዱስ መሐረነ። ኦ ሥሉስ ቅዱስ መሐከነ። ኦ ሥሉስ ቅዱስ ተሳለነ። ጸጋ ዝተመላእኪ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልና ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሳለነ። ሰላም ለኵልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት ኢኹም። ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ተሰሚዐ ወንጌል ቅዱስ። ቀርቡ ለሮዱኒ በዓመፃ ወእምሕግከሰ ርሑቁ። ቅሩብ አንተ እግዚኦ በርትዕ ኵሎ ፍናዊከ። እለ ሮዱኒ በዓመፃ ወእምሕግከሰ ርሕቁ። ቅሩብ አንተ እግዚኦ ርቱዕ ኵሉ ፍናዊከ። ቀርቡ ለሮዱኒ በዓመፃ ወእምሕግከሰ ርሕቁ። ቅሩብ አንተ እግዚኦ ወርቱዕ ኵሉ ፍናዊከ። ቀርቡ እለ ሮዱኒ በዓመፃ ወእምሕግከሰ ርሕቁ። ቅሩብ አንተ እግዚኦ ወርቱዕ ኵሉ ፍናዊከ። ቀርቡ እለ ሮዱኒ በዓመፃ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ አምላክየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ከምቲ በዓል ሓሙሽተን በዓል ክልተን ዝረብሑ፣ ኣብ ቅድሜኻ ድማ መገዝ ዝረኸቡ፣ ንዓና ድማ ዝሃብካና መክሊት፣ ዝሃብካና ተልእኾ ክንረብሓሉ፣ ንዑ ናብ ሓጎስ ጎይታኹም እተው ዝብል ድምፂ ክንሰምዓሉ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ከምቲ ሃካይን ክፉእን ኢልካ ዝወቐስካዮ በዓል ሓደ፣ ንዝለኣካዮ ዘየፍረየ፣ ንዝበልካዮ እውን ዘየስመረ፣ ካብ ከምኡ ድሕነና፣ ሓይሊ ሃበና፣ ነቲ ብዓቕምና ትህበና። ንሕና ድማ እግዚኣብሔር ኣምላኽና ተልእኾኻ ክንፍጽመሉ እሞ ክንፈርየሉ፣ ክንረብሓሉ፣ ቅዱስ እግዚኣብሔር ኣምላኽና ጸጋኻ ሃበና፣ መንፈስ ቅዱስካ ልኢኽካ ሓይሊ ሃበና። ነብሳተ ኣግብርቲከ ኣእማቲከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስት ሐና ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ንሕና ድማ ሓለፍቲ እምበር ነበርቲ ኣይኮናን እሞ እግዚኣብሔር ኣምላኽና ቅድሚ ምሕላፍና ትብለና ክንሰምዕ፣ ዝበልካና ክንገብር እስኻ ርድኣና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾም ግበረልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፈየነ ኣውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ በዓል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 16 ካብ ቁጽሪ 5 ክሳብ 13። ደቀ መዛሙርቱ ናብ ማዕዶ መጹ፣ ምምላእ እንጌራ ኸኣ ረስዑ። ኢየሱስ ድማ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም። ንሳቶም ግና እንጌራ ስለ ዘይተማላእና እዩ ኢሎም ብልቦም ሓሰቡ። ኢየሱስ ፈሊጡ በሎም፣ ኣቱም ጉዱላት እምነት፣ ስለምንታይ እንጌራ ብዘይምምላእኹም ብልብኹም ትሓስቡ? እቲ ሓሙሽተ እንጌራን ን5000 ክንደይ መሶብ ከም ዘለዓልኩም ገና ኣይተስተውዕሉን ኣይትዝክርዎን እውን? ወይስ እቲ ሸውዓተ እንጌራ ን4000 ድማ ክንደይ መሶብ ከም ዘለዓልኩም? እቲ ካብ ማይ ብሑቕ ፈሪሳውያንን ሰዱቃውያንን ክትእርነቡ ዝበልኩኹም ብናይ እንጌራ ከም ዘይኮንኩ ከመይ ዘይተስተውዕሉ? ንሳቶም ከኣ ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይብሎም ሽዑ ኣስተውዓሉ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 3 ለሚያዝያ በዛቲ ዕለት ካዕበ አዕረፈ መርቄ ክርስቲያናዊ ነጋዲ። ወዝንቱ ቅዱስ ኮነ እምሰብአ አንጾኪያ ወሀለዎ ፍቁር ዘስሙ ጉስፋር ወውእቱ ጉስፋር ከሓዲ ወመምለኬ ጣዖት ወኢይትሌለዩ በምንትኒ ዘእንበለ በሃይማኖት። ወበአሐቲ መዋዕል ሖሩ መርቄ ወጉስፋር ለነጅድ ሀገረ ነበግዱድ ወነበሩ ኀምስተ ዕለታተ እንዘ የሐውሩ በገዳም ወአልቦ ሰብእ። ወመርቄሰ ክርስቲያናዊ ባዕል ውእቱ ወሀሎ ምስሌሁ 40 ልጥረ ወርቅ። ወእንዘ የሀልዉ በፍኖት ደወየ መርቄ ደዌ ጽኑዐ ዘያበጽሕ ለሞት። ወእምዝ አስተጻንዐ ርእሶ ወጸሐፈ እንዘ ይብል እምኀበ ገብርከ ወወልደ አመትከ መርቄ ዘብየ 40 ልጥረ ወርቅ ዘጽዑን በበቅል ጸሊም ይኩን ለከ ኦ እግዚእየ ኢየሱስ ክርስቶስ ወልደ እግዚአብሔር ሕያው ዘለከ ስብሐት ህየንተ አበሳየ ወጌጋይየ ከመ ትስረይ ሊተ ወተሀበኒ መንግሥተ ሰማያት ወኢይኩን ለደቂቅየ ወለሰብአ ዚአየ ወለአዝማድየ። ወጠብለላ ለክርታስ ወኀተማ ወጸውዖ ለጉስፋር ፍቁሩ ወአምሐሎ በአማልክቲሁ ይግበር ሎቱ ኵሎ ዘይቤሎ። ወእምዝ ይቤሎ ሶበ እመውት ኢትልክፈኒ አላ ንሣእ ዘንተ 40 ልጥረ ወርቅ ሀቦ ምስለ በቅል ለእግዚእየ ኢየሱስ ክርስቶስ ወልደ እግዚአብሔር ሕያው ዘሎቱ ስብሐት ወመጥዎ በእዴሁ ወኢተሀቦ ለደቂቅየ ወኢለመኑሂ ዘእንበሌሁ። ወአውሥኦ ጉዝፋር ወይቤሎ አበድከኑ ኦ ፍቁርየ አኮኑ አንተ ለሊከ ትብል ሞተ ወተንሥአ ወዐርገ ሰማያተ እክልኑ እዕርግ ሰማያተ ሀቦ። ወይቤሎ መርቅየ ሑር ውስተ ቤተ ክርስቲያን ወለሊሁ ይመጽእ ኀቤከ ወሀቦ እምእዴከ በእዴሁ። ወእምድኅረዝ ሶበ አልጸቀ ለመዊት መርቅየ ነበረ ጉዝፋር ርሑቀ እንዘ ይጸንሕ ሞቶ ወርእየ እንዘ ይወርዱ መላእክት ኀቤሁ እኂዞሙ ልብሰ ብርሃን ወምስሌሆሙ ጻድቃን ወሰማዕት ወዳዊት ይዜምር በመሰንቆ። ወወረደ መንፈስ ቅዱስ በአምሳለ ርግብ ጻዕዳ ወዖደ መልዕልተ ሥጋሁ ሠለስተ ጊዜ ወወፅአት ነፍሰ መርቅየ እምሥጋሃ ሶቤሃ ወዐርገት ውስተ ሰማያት። ወከመዝ ገብረ ወመጽኡ ክልኤቱ አናብስት ወከረዩ ምድረ ወቀበርዎ። ወተንሥአ ጉዝፋር ወጸዐነ ወርቆ ለመርቅየ ወሖረ እንዘ ያነክር በእንተ ኵሉ ዘርእየ። ወሶበ በጽሐ አንጾኪያ ረከቦ ለቀሲስ ታዴዎስ መጋቤ ቤተ ክርስቲያን ወነገሮ ዘከመ ይቤሎ መርቅየ። ወፈቀደ ቀሲስ ታዴዎስ ይትመጠዎ ወከልኦ። ወይቤሎ ጉዝፋር አንሰ ኢይሁብ ለመኑሂ ዘእንበለ ለእግዚእየ ኢየሱስ ክርስቶስ ሎቱ ስብሐት እምእዴየ በእዴሁ በከመ አምሀለኒ ዐርክየ። ወእምዝ ሖረ ወቦአ ውስተ ዐጸደ ቤተ ክርስቲያን ወቀሲስ አርኀወ ሎቱ አንቀጸ ወነበረ ውእተ ወርቀ በቅድሜሁ ወቆመ በህየ። ወበጊዜ መንፈቀ ሌሊት ሰምዐ ከመ ድምፀ ነጐድጓድ ውሳጤ ቤተ ክርስቲያን ወሠረቀ ብርሃን ዐቢይ ወወረደ እግዚእነ እምሰማይ ወምስሌሁ መላእክት ወነበረ ዲበ መንበረ ምሥዋዕ። ወይቤሎ አሐዱ እመላእክት ለምንት ቆምከ ዝየ ኦ ጉዝፋር ከሓዲ? ወነገሮ ጉዝፋር በከመ አምሀሎ መርቅየ በእንተ ወርቁ ከመ ኢየሀብ ለካልእ ዘእንበለ ለእግዚእ ኢየሱስ ክርስቶስ ሎቱ ስብሐት። ወይቤሎ መልአክ ነዓ ንስግድ እስመ ዝንቱ ውእቱ እግዚእየ ኢየሱስ ክርስቶስ ወልደ እግዚአብሔር ሕያው ዘሎቱ ስብሐት። ወሰገደ ጉዝፋር ወመጠዎ ክርታሰ እንዘ ይርዕድ ወይብል አመንኩ ብከ ኦ እግዚእየ ኢየሱስ ክርስቶስ ዘለከ ይደሉ ስብሐት። ወአዘዘ እግዚኦ ይድልውዎ ለውእቱ ወርቅ ወኮነ 40 ልጥረ ወርቅ። ወለጉዝፋርኒ አዘዞ ከመ ይጠመቅ እምኀበ ቀሲስ ታዴዎስ ወተጠምቀ ምስለ ኵሉ ሰብአ ቤቱ ወኮኑ ኵሎሙ 75 ነፍስ። ወስብሐት ለእግዚአብሔር መፍቀሬ ሰብእ ኄር ወመስተሣህል ወኢይፈቅድ ሞቶ ለኃጥእ አላ ግብአቶ ወድኅነቶ ለዓለም ወለዓለመ ዓለም አሜን። ሰላም ለመርቅየ ክርስቲያናዊ ክቡር እንተ መጠወ ወርቆ ለእግዚአብሔር ሶበ ፈነወ 40 በመድሎተ ልጥር። ወሰላም ለፍቁሩ መምለኬ ጣዖት ጉዝፋር ምስለ ሰብአ ቤቱ ዘአምነ እምዝንቱ መንክር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 4 ለሚያዝያ በዛቲ ዕለት ኮኑ ሰማዕተ ቅዱሳን ፊቂጦር ወዳኬዎስ ወአርሞን ወካልኣን ብዙኃን ሰብእ። ዘአቅረብኩ ማሕሌተ አዘኪርየ አእላፈ እምእለ ተጸምዱከ ዘልፈ ለለ አነብብ ተወከፍ ዘንዴቴ መጽሐፈ እንተ ረሰይከ እግዚኦ ጸሪቀ መበለት ውኩፈ እምእለ አብኡ ብዑላን ዘተርፈ ነቢያት ቅዱሳን ወሐዋርያት ሰባክያን ሰማዕት ወጻድቃን ደናግል ዓዲ ወመነኮሳት ሄራን ባርኮ ባርኩ ጉባኤ ዛቲ መካን እስከ አረጋዊ ልሂቅ እምንኡስ ሕፃን ለዘጸሐፎ በክርታስ ወለዘ አጽሐፎ እንዘ ይደርስ ለዘ አንበቦ ወዘተርጎሞ በልሳን ሐዲስ ወለዘሰምዐ ቃላቲሁ በእዝነ መንፈስ በጸሎተ እሙ ማርያም ዐራቂተ ኵሉ እምባእ ሥቡረ ይምሐረነ ኢየሱስ ክርስቶስ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ ዕለት መዋእያነ ዓለም አንትሙ በብዙኅ ትዕግሥት ሰአሉ ቅድመ ፈጣሪ በኵሉ ሰዓት እንበለ ንስሐ ኪያነ ኢይንሥአነ ሞት። ሰላም ለክሙ ጻድቃነ ዛቲ ዕለት ኵልክሙ እድ ወአንስት በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ አምላከ ምድር ወሰማያት አምላከ ባሕር ወቀላያት አምላከ ኵሉ ፍጥረት አምላኮሙ አንተ ለአበው ቀደምት አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕት መሐረነ ለነ አምላክነ እስመ ግብረ እዴከ ንሕነ ወኢትዝክር ኵሎ አበሳነ። መሐረነ ለነ አምላክነ እስመ ግብረ እዴከ ንሕነ ወኢትዝክር ኵሎ አበሳነ መሀረነ ለነ አምላክነ እስመ ግብረ እዴከ ንሕነ ወኢትዝክር ኵሎ አበሳነ። ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ እምበር ናብ ፈተና ኣይተእትወና። ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? እግዚኣብሔር ኣምላክ ይመስገን። እንዳ ሓዲርኩም? ርሕሩሕ ፈጣሪና ክሳብ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ንውዳሴ፣ ንቅዳሴ፣ ንንስሓ፣ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ነቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም። ከመይ ኢሎም ከም ዝነበሩ፣ ከመይ ገይሮም ከም ዝሞቱ ርኢኹም ኣሰኣሰር እምነቶም ሰዓቡ ይብሉ። ሎሚ 3 ሚያዝያ ኣብ መዝገበ ቅዱሳን ኣብ መጽሓፈ ስንክሳር ክንሰምዖ ዝጸናሕና ሓጺር ታሪኽ፣ ወጻድቅሰ ብእሲ መዊቶ ይኴንን ሕያዋነ ወሙታነ እንዘ ሀለዉ ሕያዋኒሆሙ እዩ። ጻድቕ ሰብ ብህይወቱ ከሎ፣ ብህይወት ስጋ ከሎ ጥራይ ዘይኮነ፣ ምስ ሞተ እውን ይዓዪ፣ ምስ ሞተ እውን ተኣምራት ይገብር። ክልተ ሰባት መርቄን ጉዝፋርን ዝተባህሉ ነጋዶ የዕሩኽ ነበሩ ክብለና ጸኒሑ እዚ መጽሓፈ ስንክሳር። መርቄ ኣማኒ እዩ፣ ጉዝፋር ከኣ ከሓዲ እዩ። ስለዚ በጀካ ብእምነት ብሓንሳብ እዮም ዝነግዱ፣ ብሓንሳብ እዮም ዝነብሩ፣ ካልእ መፈላለዪ የብሎምን እዩ። መገዲ ሓሙሽተ መዓልቲ ይኸውን ምስ ከዱ መርቄ ይሓምም። ምስ ሓመመ ንጉዝፋር ነቲ ዓርኩ እንታይ ይብሎ? ኣነ ክመውት እየ። ምስ ሞትኩ ንስጋይ ከይትትንክፎ። እዚ 40 እንታይ ሽሙ ዝተጻዕነ ወርቂ፣ ዝተጻዕነ በቕሊ ኸኣ ንጎይታ የሱስ ክርስቶስ ኣብ ኢዱ ሃበለይ፣ ንኻልእ ሰብ ከይትበለይ ይብሎ ማለት እዩ። እዋ። መይቱ ተንሲኡ ዓሪጉ ደይበልካንን ኣምላኽኩም የሱስ ክርስቶስ ደኣ ኣበይ ክረኽቦ ምስ በሎ፣ ደሓን ኣብቲ ቤተ ክርስቲያን ኪድ እሞ ኣብኡ ምስ ክትረኽቦ ኢኻ፣ ንኻልእ ሰብ ግን ከይትህቦ፣ ንቤተሰበይ ይኹን ንዝኾነ ሰብ ከይትህቦ እዩ። ከምኡ ኢሉ መርቄ ይዓርፍ ማለት እዩ። ምስ ዓረፈ ሓንቲ ቃል ኣምሒልዎ ነይሩ፣ ንስጋይ ከይትትንክፎ ኢልዎ ማለት እዩ። ክዓርፍ ከሎ ነፍሱ ብመላእኽቲ ክትዓርግ ይርኢ ማለት እዩ። ካብ ስግኡ መላእኽቲ ነፍሱ ካብ ስግኡ ፈልዮም ብውዳሴን ብማህሌትን ንሰማያት ከዕርግዎ ይርኢ እሞ ኣምላኽ ጉዝፋር ብሓቂ ኣምላኽ እዩ። እንሆ ብሞቱ ከቢሩስ ድሕሪ ሞቱ ኸኣ ብምስጋና ይዓርግ ኣሎ ኢሉ ብኡ የመስግን ነይሩ እዩ። ኣመስጊኑ ክቐብሮ ደልዩ፣ ክቐብሮ ደልየ ግን ከይትትንክፈኒ ኢሉኒ እዩ። ስለዚ ከይትትንክፈኒ ስለ ዝበለኒ ክትንክፎ ኣይክእልን እዩ። ሕጂ ከይትትንክፎ ንስጋይ ንሬሳይ ክብል ከሎ ከምዚ ዝፈንፈኖ ወይ ዝተጸየፎ እዩ ዝመስል ማለት እዩ። ግን እግዚኣብሔር ብኡ ገይሩ ተኣምራት ከም ዝገብር ከኣ ስለ ዝገለጸሉ እናተጸበየ ከሎ ገዲፈዮ ደኣ ከመይ ኢለ ክኸይድ እንዳበለ ከሎ ክልተ ኣናብስቲ መጺኦም ኣብቲ ጎኒ እቲ ሬሳ ፍሕር ፍሕር ኣቢሎም ይቐብሩሉ ማለት እዩ። ሕጂ እንዳስተንተነ ይኸይድ ማለት እዩ። ነብሱ ብመላእኽቲ ብማህሌት ንሰማያት ክትዓርግ ይርኢ። ብስግኡ ከይሽገር ከኣ ኣናብስቲ ልኢኹ እግዚኣብሔር ነቲ ስግኡ ይቐብረሉ ማለት እዩ። ሕጂ እንታይ ተሪፉ? እተን ወርቅን እቲ ጽዑን በቕልን ንጎይታ የሱስ ክርስቶስ ኣብ ኢዱ ሃቦ ኢልዎ። ነዛ ሕድሪ እዚኣ ክረክብ ኢሉ ናብቲ ቤተ ክርስቲያን ምስ ከደ ታዲዎስ ዝበሃል ካህን ኣብኡ ይጸንሕዎ። እንታይ ዝኾንካ ኢኻ ይብሎ። ኣነ ጉዝፋር እበሃል። እምነትካ እንታይ እዩ? እምነት የብለይን። እንታይ ክትገብር ደኣ ኣብዚ ቤተ ክርስቲያን መጺኻ? መርቄ ዝበሃል ኣማኒ ዓርኪ ኣለኒ። ሕጂ እቲ ዓርከይ ዓሪፉ ለንቅነ። እዚ ሕድሪ እዚ ግን ንጎይታ የሱስ ክርስቶስ ኣብ ኢዱ ሃበለይ ኢልኒ። ሕድሪ ናይ ዓርከይ ከብጽሕ እየ መጽየ። እሞ ክቕበለካ ኣነ እየ ዘለኹ፣ እዚ ቤተ ክርስቲያን ሓላፊ ኣገልጋሊ ኣነ እየ ዘለኹ፣ ኣነ ክቕበለካ። ዓርከይ ንጎይታ የሱስ ክርስቶስ ኣብ ኢዱ ሃበለይ፣ ንቤተሰብ ይኹን ንኻልእ መራሕቲ ሃይማኖት ከይትህብ ንኢየሱስ ክርስቶስ ኣብ ኢዱ ሃበለይ ኢሉኒ። ስለዚ ንዓኹም ክበኩም ኣይክእልን እየ ይብሉ። እቶም ካህን ዝተባህሉ ታዲዎስ ክፍት ኣቢሎም እሞ እታ ቤተ ክርስቲያን ትበሃል እዚኣ እነሀትለ ኣብዚኣ እነሀትልካ ይብልዎ ማለት እዩ። ሙሉእ መዓልቲ ክጽበ ውዒሉ ዝኾነ ምልክት ኣይተረኽበን። ሙሉእ ለይቲ ክጽበ ሓዲሩ ማለት እዩ። ፍርቂ ለይቲ ምስ ኮነ ሰማያት ተኸፊቱ ጎይታ የሱስ ክርስቶስ ምስ ቅዱሳን መላእኽቱ ወሪዱ ክምስገን ከሎ ኣብቲ ውሽጢ ቤተ ክርስቲያን ይርኢ እሞ ሓደ መልኣኽ መጺኡ ጉዝፋር ኣንታ ከሓዲ እንታይ ክትገብር ኣብዚ ቤተ ኣመንቲ ኣብ ውሽጢ ቤተ ክርስቲያን ኣቲኻ ይብሎ። ሕድሪ ናይ ዓርከይ ሕድሪ ናይ ጉዝፋር ክፍጽም ኢለ እየ መጽየ እዩ። እሞ እቲ ትጽበዮ ዘለኻ ጎይታ የሱስ ክርስቶስ እዚ ኣብ መንበር ክብሪ ተቐሚጡ መላእኽቲ ቅዱስ እናበሉ ከመስግንዎ ትሪኦ ዘለኻ ንሱ እዩ እሞ ከይድካ ኣምልኮ ይብሎም። ጎይታይ ኢየሱስ ክርስቶስ ኣምላኽ መርቄ ኣምላኽ ትፍትወይ ሓጢኣተይ ይቕረ በለለይ ጸሎተይ ተቐበለለይ ኢሉ ኣምልኾ ይፍጽም። ሽዑ ጎይታ የሱስ ክርስቶስ ኣመን እሞ ተጠመቕ ብሎ ተጠሚቑ ምስ 75 ስድራ ቤቱ በዛ ዕለት እዚኣ ድሒኑ ይብል። ስለዚ እቲ መጽሓፈ ስንክሳርና እንታይ ከምዚ ግበሩ ከምዚ ኣይትግበሩ ዝብል ትእዛዝ የብሉን። ንዓና ግን እቶም ናይ እግዚኣብሔር ሰባት ንሕና ምስ ኣማኒ ምስ ብጻይና ምንባር ጨኒቕና እሱ ግን ዕላማ ስለ ዝነበሮ ሓንቲ መዓልቲ እውን ትኹን ብዛዕባ እምነት ተዛሪቡ ኣይፈልጥን። ኩሉ ህይወት ግን ርኢ ነይሩ ማለት እዩ። ስለዚ በቲ ዝተገብረሉ ተኣምራት ነቲ ዓርኩ ስለምንታይ እዩ ምስኡ ዝኸይድ ነይሩ? መናግዲ ስኢኑ ዘይኮነ ንዕኡ ናብ እምነት ንስድርኡ ናብ እምነት ከምጾምን ከድሕኖምን እግዚኣብሔር ዝገለጸሉ ጥበብ ንሳ ስለ ዝነበረት እያ። ስለዚ ከይተጸየፈ ብትዕግስቲ ከይተሃወኸ ከምዚ ግበር ከምዚ እመን ከይበለ ምስ መተ ግን በቲ ኣብ ስግኡ ዝተገበረ ተኣምራትን በቲ እግዚኣብሔር ዝገበረሉ ጥበብን ገይሩ ንመርቄ መርቄ ንጉዝፋር ነቲ መምለኽ ጣዖት ድሕሪ ሞቱ ምስ 75 ስድራ ቤቱ ኣሚኑ ከም ዝጥመቕ መርቄ ተኣማኒ እግዚኣብሔር ምስ ሞተ 75 ነፍሳት ከም ዝድሕኑ ከም ዝጥመቑ ገይሩ ጸሎትን በረኸትን ናይ ቅዱስ መርቄን ጉዝፋርን ምስ ኩላህና ይኹን። ከምዚ ዝመሰለ ጥበብ ከምዚ ዝመሰለ ምስትውዓል ነፍስና ንምድሓን ስድራ ቤትና ንምድሓን ካልኦት እውን ንምድሓን ከምዚ ዝመሰለ ጸጋ ከምዚ ዝመሰለ ጥበብ ስለ ዘለዎም እግዚኣብሔር ዝገለጸሎም እዩ። ነቲ እግዚኣብሔር ዝገለጸሎም ንዓና ንመምሃሪ ንዓና ንኣብነት ክንከውን ከመይ ጌርና ኣብ ስድራና ኣብ ገዛና ኣብ ኣመንቲ ኣብ ዘይኣመንቲ እውን እንተኾነ ከመይ ጌርና ከነገልግል ከመይ ጌርና ክንምህር ከመይ ጌርና ክንመልስ ከመይ ጌርና ከነድሕን ከም ዝግብኣና እዩ እቲ ቅዱስ ጽሑፍ ናይቶም ቅዱሳን ታሪኽ ዝገልጸልና። ስለዚ ኸኣ እዩ ኣብታ መዓልቲ ሓተታ ንእግዚኣብሔር ምእንቲ ኸመስግንዎ፣ ብርሃንኩም ኣብ ቅድሚ ኣህዛብ ቢብራህ፣ ብርሃንኩም ኣብ ቅድሚ ኩሉ ሰብ ቢብራህ፣ ነቲ ጽቡቕ ግብርኹም ርእዮም ነቲ ኣብ ሰማይ ዝነብር ኣቦኹም ምእንቲ ኸመስግንዎ እዩ። ስለዚ መርቄ ብህይወቱ ከሎ ብስነ ምግባር፣ ምስ መተ ብተኣምራት እግዚኣብሔር ስለ ዘኽበሮ፣ ንዓና ኣብነት ክኸውን ምእንቲ ቅድስት ቤተ ክርስቲያን ጽሒፋ ወበዛቲ ዕለት ኣዕረፈ እዩ። ስለዚ በረኸትን ረድኤትን ናይዞም ቅዱሳን ኣቦታትና ምስ ኩላህና ይኹን። ሰሚዕና ክንገብር፣ ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና እዩ። ምእንቲ እዚ እቲ ወንጌል ኣቦና ከንብቡልና ዝጸንሑ፣ ካብ ማይ ብሑቕ ፈሪሳውያን ተጠንቀቑን ተሓለዉን ኢሉ ዘምጻልና ምስዚ ወንጌል እዚ ኣተሓሒዙ እዩ። ምስ ዘይኣመንቲ ክንከይድ ከለና፣ ምስ ዘይኣመንቲ ክንሓብር ከለና፣ በቲ ጽቡቕ ግብርና፣ በቲ ጽቡቕ ሰናይ ምግባር ጌርና ናብ ሰናይ ከነምጾም፣ በቲ ቅዱስ እምነትና ጌርና ናብቲ ቅዱስ እምነት ከነምጾም፣ ብለውሃትን ብትሕትናን ጌርና ከነረድኦም ደኣ እምበር፣ በቲ ናይ ካልኦት ሕማቕ ተግባራት ክንልከም፣ ክንሰዓር ከም ዘይብልና፣ በቲ ናይ ካልኦት እምነት ክንሰዓር ከም ዘይብልና፣ ካብ ማይ ብሑቕ ፈሪሳውያን ተሓለዉ። ይርድኦም ኣይነበሩን። ማለት ሽዑ መዓልቲ ኸኣ እንጌራ ምምላእ ረሲዖም ነይሮም። ንሳቶም ግን ነቲ ቃል ቃል ብቓል ወሲዶም፣ ዘይሎማዓንቲ እንጌራ ዘይረሳዕናስ፣ እንጌራ ዘይተመላእኹም ኢሉ እኮ እዩ ሕጂ ብዛዕባ ብሑቕ ዝዛረበና ዘሎ ኢሎም ከምኡ ተረዲእዎም። ጎይታ የሱስ ክርስቶስ ግን ከም ዘይተረድኦም ስለ ዝፈለጠ፣ ብሓሙሽተ ሕብስቲ 5,000 ህዝቢ ክምግብ ዝረኣኹምንሲ፣ ከመይ ገይረ ብዛዕባ እንጌራ ክዛረበኩም ኢለ ትሓስብ? እንጀራ እንተ ዘይተመላእኹሲ፣ ብሓሙሽተ ሕብስቲ ኣበርኪትናስ 5,000 መጊብና ኢና። ኣነ ዝብለኩም ዘለኹ ግን ካብ ማይ ብሑቕ ፈሪሳውያን፣ ማለት ካብ ግብዝና ተጠንቀቑ። ግብዝና ማለት ብውሽጥኻ ካልእ፣ ብደገኻ ካልእ ምዃን እዩ። ስለዚ እቶም ናይ እግዚኣብሔር ሰባት ግን ከምዚ ከምዚኦ ዝጸናሕና፣ ከምዚ ገይሮም ነብሶምን ስድርኦምን ካልኦትን ኣድሒኖም እዮም እሞ፣ እዚ በረኸት እዚ፣ እዚ ጥበብ እዚ ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ብሩኽ መዓልቲ ይግበረልና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻእካ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነዚ ዘይተጠመቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ። ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መስዋእቲ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳብ ንዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጎይታ፣ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጽ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ተፈትሑን ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም እንተማሕጸኖም፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ናጻ ዝወጹ ንኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሕኦም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስርየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛን ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ ኣምላኽና፣ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ፣ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንዝኾን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳተ ኣግብርቲከ ወኣእማቲከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስቲ ሃና ወለተ ማርያም፣ ነዚ ኩሎም ሰማዕታት ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኽና፣ ኣብ ልዕሊ መላእኽትን ኣብ ልዕሊ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ፣ ኣብ ቅድሚ ኩሉ ፍጥረት ዝነበርካ፣ ልዕሊ ኩሉ ምስጋና ልዑል ዝኾንካ፣ ንትሑታት ካብ ሰማይ ምድሪ ዘተንሳእካዮም፣ ናብ ሰማያት ድማ ዘልዓልካዮም ንስኻ ኢኻ። ማእለያ ብዘይብሉ ብዝሒ ምሕረትካ ንምድሓንና ሓድሽ መገዲ መራሕካና። ኦ መሓረና፣ መፍቀር ሰብን ምሕረትካ ምስጢር ቅድስናኻ ክንፈልጥ ንኣና ንነዳያን ህዝብኻ ብፍቓድካ ለበምካና። ቃልካ ግሩም እዩ፣ እቲ ዝሰርዓኻና ድማ ምስጉን እዩ። ኦ እግዚኣብሔር ኣምላኽና፣ ለዋህ መፍቀር ሰብ፣ ልማኖና ተቐበል። ኣብ ኣዳራሽ ቅድስናኻ ክንኣቱ ብቕንዕቲ ሃይማኖት ኮይንና ነታ ንኣገልግሎትካ ዝተሰርዐት ምስጢር ቃላትካ ክነንብብን ብቑዓት ግበረና። ግብሪ ሓጢኣትናን ርኹስ ሕልናናን ካባና እተርሕቕ ብርሃን ጎይትነትካ ኣብርሃልና። እሳታውያን ክቐርብዎ ዘይኽእሉ ዝባላዕ ውህብቲ መንፈስ ቅዱስ ኣሕድረልና። ከመይ እኩይ ሕልና ዘነድድን ዘጥፍእን ንሱ እዩ። ነዒንቲ ልባትና ፍልጠት ሃብ፣ ከናፍርና እውን ካብ እኩይ ነገር ሓሉ። ሰላም ሃበና፣ ጽድቂ ምሃረና። ልብስናን ፈውሲ ሕማምናን ናይ ፍጥረትና ሓኪም ንስኻ ኢኻ እሞ፣ ነዚ ቅዱስ ዝኾነ ምስጢር ብቑዓት ግበረና። ኣብ ሰማያት ዘሎ ሰናይ መኣዛ ዘለዎ መስዋእቲ ብዘይ ነውርን ርስሓትን ምእንቲ ክነቕርበልካ፣ ኩሉ እኩይ ሕልና ካባና ኣርሕቕ። ብብዝሒ ሳህልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከኣ፣ እታ ንነፍስን ስጋን እትውህብ ፍትወት ኣርሕቐልና። ንዓኻ ምስ ለዋህ ሰማያዊ ኣቦኻ ምስ መሕወዪ መንፈስ ቅዱስን ምስጋናን ዕብየትን ክብርን ነዕርገልካ ኣለና ንዘለኣለም ኣለም። ኣሜን። ልዑል እግዚኣብሔር ኣምላኽና፣ ንምድሓንና ነዚ ዓብዪ ምስጢር እዚ ዝመሃርከና፣ ንሕና ትሑታት ባሮት ከኣ ኣብዚ ቅዱስ መሰውኢኻ ኣገልገልቲ ክንከውን ዘይብቑዓት ክነስና ጸዋዕካና ንስኻ ኢኻ። መምህርና ነዚ ኣገልግሎት እዝን ስርዓት ቅዳሴን ኣብ ፍርዲ ከየውድቐና፣ ኣብ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ወሃብ መድሃኒት ጸጋ እትልእኽ እግዚኣብሔር፣ ነፍሲ ወከፍ ኣብ ኩሉ ንኹሉና ትገብር ጎይታ ኣምሃና ኣብ ቅድሚኻ ቅብልቲ ከም እትኸውን ግበረልና። እወ ጎይታና ኣምላኽና፣ ንምድሓን ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶም፣ ብፍላይ ድማ ብኣይ ብሓጥእ ባህርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ሃብቲ መንፈስ ቅዱስ ቅድስቲ እያ። ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ፣ ምስኡን ምሳኻ ማዕሮም ዝኾነ መሕወዪ መንፈስ ቅዱስን ሎምን ኩሉ ሳዕን ዘለኣለም ዓለም ኣሜን። ሃሌሉያ። ኣነስ ብብዝሒ ምሕረትካ ኣብ ቤትካ ክኣቱ እየ፣ ንዓኻ ብምፍራህ ኣብ ኣዳራሽ መቕደስካ ክሰግድ እየ። ኦ ጎይታ፣ መላእ ኣፈይ ስለ ዝሰማዕካኒ ብምሉእ ልበይ ክግዝኣልካ እየ፣ ኣብ ቅድሚ መላእኽትኻ ድማ ክዝምረልካ እየ። ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ከኣ ብሓጎስ ደስ ይብሎም። እዚ ምጽኣት ነጽገኒ እሞ ነጽገ ተሓጽበኒ፣ ካብ በረድ ከኣ ኣጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ እውን ሕጸበኒ ኣንጽሃኒ። ካብ ዝተሰወረኒ ኣንጽሃኒ፣ ንባርያኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ ሓጽብ፣ ኦ ጎይታ፣ መሰውኢኻ ድማ ኣእውድ ኣለኹ። ኣብ ድንኳንካ ዘርኩ መስዋእቲ ሰዋእኩ፣ እልል በልኩሉ፣ ኣብ ቅድሚ እቶም መከራ ዘጽግቡኒ መኣዲ ሰርዓኻለይ፣ ንርእሰይ ድማ ብዘይቲ ቀባእካዮ። ጽዋእካ ጽኑዕ እዩ፣ ርዋኻ ጽዋዕ ወተቐበል፣ ስም እግዚኣብሔር ከኣ ጽውዕ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ንኣብን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ክብሪ በሉ ኢየሱስ ክርስቶስ መድሓኒና። ናብ ሰማይ ናባኻ ንኽልዓል ዝኸፍል ኣብ ሰማይ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኣ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለለላን ዝቕድሰላን እዛ ዕለት እዚኣ ክንደይ ተፍርያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ዘያከብር ሰንበተ ይበል በለዚ ዘገብረ እግዚአብሔር ይፈልጠኒኑ እምሕዝቡ። ዘገብራ ለጽድቅ ውእቱ ወዘያከብር ሰንበተ። ሃሌሉያ። ምእመናን ወኢተመጠወ ቁርባን ኣንቲ ውእቱ መሶበ ኦ ጎይታ፣ ነዚ ቁርባን እዚ ንኣኻ ንዘቕረብዎን ምእንቶም ዘምጽእን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ ክልተ ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ እሞ ከም ተቐበል ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዘከሩ፣ ከም ኣብ ሰማያት ዘሎ መንግስትኻ ዘከሮም፣ በዚ እውን ንዘለኣለም ኣይትሕደጎም። ኦ ጎይታ፣ ገጽካ ደለኹ፣ ናትካ ገጽ እደሊ ኣለኹ። ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓኒን ካብ መሸለል ኣይትበለኒ። ኣውሎጂዮስ ኪሪዮስ ኢየሱስ ክርስቶስ ወዲ ህያው እግዚኣብሔር። ኣግዮስ ማንጦስ ፓልማመንጦን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቅዱስ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ኢያሱ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡውን ሓንቲ ባርያኻ ምእዋን ቁርባኑን ተቐበል በጃ ሓጢኣተይ ይኹን፣ በዛ ዓለምን ብዝመጽእን ሰናይ ዋጋ ፍደዮ ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ብርባርባ ኣድና ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሳዕን ዘለኣለም ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታ፣ ናብ ቃና ናይ ገሊላ ምስ ጸውዕካ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮም፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ፣ ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ዘላለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕ ንዘላለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ ክቡር ክርስቶስ ካህናት ዝኾኑ መልከ ጼዴቅን ኣሮን ዘካርያስን መስዋእቲ ከም ዝተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ ንኸተድሕነኒ ስመር፣ ኦ ጎይታ ንኸተድሕነኒ ስመር፣ ኦ ጎይታ ንኸተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። ኣሐዱ አብ ኣሐዱ ወልድ። ቅዱስ ኣሐዱ ውእቱ መንፈስ ቅዱስ። ቅዱስ ኣማኑኤል ቅዱስ መንፈስ ቅዱስ። ስብሕዎ ለእግዚአብሔር ኩልክሙ ኣሕዛብ። እስመ ጸንዐት ምሕረቱ ላዕሌነ። እግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። ለዓለመ ዓለም አሜን። ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓልዩናን ኣቕሪቡናን ተቐቢሉናን እዩ። ተማዕቂብናን ኣጽኒዕናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። ጎይታና እግዚኣብሔር ኩሉ እትሕዝ ኣቦኡ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብሪ ናብ ውሽጢ ኩሉ ግብሪ ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ወአስተብቍዑ ከመ ይምሐረነ እግዚአብሔር ወይሠሃል ላዕሌነ። እግዚኣብሔር ምእንቲ ክምሕረና ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል፣ ካብዚ ብሩኽ ምስጢር ስግኡን ደሙን ብሓድነት ንምቕባል ብቑዓት ይገብረና። ሓጢኣትና ክሰርየልና ድለዩን ለምኑ። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ክንረግጽ ሓይሊ ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ለጸሎት እግዚኦ ተሣሃለነ። ሰላም ለኩልክሙ ምስለ መንፈስከ። ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቲ መባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባእ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ብሓደ ዝኾንካ ንጹሕ ቅናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ፣ ናብዚ ሕብስቲ እዚ፣ ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ከምኡ ለውጦ። ኣብዚ ጽዋእ እዚ ዝተቐድሐ ወይኒ ብክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ብኣምሳል እቲ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳዎም ስጋኻ ከም ዝገነዙ፣ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚኣብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደልካሎም መንፈስ ቅዱስ ተቐበሉ ዝሓደግኩምሎም ሓጢኣቶም ክሕደገሎም እዩ። ንዘይሓደግኩምሎም ግን ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛ ቅድስት ቤተክርስትያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻ ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ እሞ ኦ ጎይታ ሕጂ ኸኣ መፍቀሪ ሰብ ካብ ምሕረትካ ንልምን እንደልና ኣለና ምእንቲ እዞም ባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን እንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ መሰውኢኻ ርእሶም ኣድኖም ዘለዉ ኩሎም ምእማንን መኣመንትን ንልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፋት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ንምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና። ንኹሉ ህዝብኻ ፍትሓዮም ኦ ጎይታ። ነብሳተ ኣጉርቲከ ወኣእማቲከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሳኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስቲ ሃና ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና፣ ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓንናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኽሪ ሄር ኣቦኻን ምሳኻ ማዕረ መሕወዊ ዘመን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ኣሜን። ጎይታ ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ኣሜን። ኣብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። ኣሜን። ጎይታ ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነብሳትና ንልምን ኣሎና። ኣሜን። ምስኦም ክቆጽረና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመርዎ ንሕና ከነስምሮ እግዚኣብሔር ምእንቲ ክህበና ዕድሎም ክኸፍለና ምእንቲ ላእካን ሃዋርያት ንልምን ኣሎና። ኣሜን። ጎይታ እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ጎይታ ብንጹህ ልቦና ንሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና። ኣሜን። ጎይታ ቅረበልና። ናይ ክህነት ስልጣን ካብኣቶም ከይረሓቐ ትግሃቱን ፍርሃቱን ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስቲ ንልምን ኣሎና። ኣሜን። ኦ ጎይታ ይቕረ በለልና። ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና። ኣሜን። ኦ ጎይታ ይቕረ በለልና። ድሌት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናት፣ ኣንበብቲ መጻሕፍትን መዘምራን ንልምን ኣሎና። ኣሜን። ኦ ጎይታ ይቕረ በለልና። ልማኖአን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ረዳኢ ዘይብለንን ንልምን ኣሎና። ኣሜን። ኦ ጎይታ ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን። ንልምን ኣሎና። ዓስቢ ትዕግስቶም ክቦም ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕለዉ እግዚኣብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናንን ንልምን ኣሎና። ሰናይ ዕድልን ሓጢኣት ምስስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስቲ ስላሴ ሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ብመንገዲ የማን ክመርሖም ናብ ማሕደሪኦም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። እግዚኣብሔር ምእንቲ ነናይ ዕለት ሲሳዮም ክህቦም ምእንቲ ጥሙያትን ምእንቲ ጽሙኣትን ንልምን ኣሎና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ተሰዱ ሰባት ንልምን ኣሎና። እግዚኣብሔር ብቕልጡፍ ክፍውሶም ምሕረቱን ጸግኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። ንዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ዝናም ኣብ ዘድልዮ ስፍራ ከዝንብ፣ ንኣፍላግ ሳወሰን ዓቕሞም ክመልእ፣ ንምድሪ ዝራእን ዝዕጸድን ፍረ ክህባ ምእንቲ ፍረ ምድርን ንኹልና ብጸሎት ንልምን፣ ብመንፈስ ሰላም ክኸድነና ንልምን ኣሎና። እምበኣር መንፈስ ቅዱስ እንተንስእ ለቢና ብጸግኡ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለነ። ድንግል ማርያም ወላዲተ ኣምላክ። ኣንቲ ውእቱ ወርቅ እንተ ጾርኪ ፍሕመ እሳት ቡሩክ ዘነሥአ መቅደስ ዘይሠርሕ ኃጢአተ ወይደምስስ ጌጋየ። ዘእግዚአብሔር ቃል ዘአዕረገ ለአቡሁ ርእሰ ጻድቃን ወመሥዋዕተ ሥሙረ። ሰግድ ለከ ክርስቶስ ሰማያዊ ወመንፈስከ ቅዱስ ማሕየዊ መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ከርስኹም ብሩኽ እዩ። ሓጢኣትና ክሓድገልና ንፍቁር ወድኺ ምሕረት ለምንልና። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ቅዱስ። ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። እስእለከ አቡየ ጊዮርጊስ ከመ ዘከረኒ በጸሎትከ ቅድስት። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ከኣ ኣብ ጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅ ዕጣን ኣሮን ዘካርያስ ከም ተቐበለ ይቀበለልካ ይፍቲ። ኦ ኣቦይ ቀሲስ ቅዱስ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ ካህናት መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል መሕደሪ መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም ምውላዱ ዘይኣምን ዘበለ፣ ከምቲ ጳውሎስ ዝበሎ ሰብ ሓድሽ ምጽኣት ዝተፈለየ ይኹን። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ። ምዕራፍ 4 ካብ ፍቕዲ 1 ክሳብ 9። ከምኡኸ ሰብ ንኣና ከም ኣገልገልቲ ክርስቶስ ከም መገብቲ ምስጢር ኣምላኽን ደኣ ይቖጽሩና። ምስናይዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። ንዓይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተተፈረድኩ እኳ ግዲ የብለይን። ኣብ ርእሰይ ሓንቲ እኳ ኣይፈልጥን እየ። ዝፈርደኒ ግና ኣምላኽ እዩ እምበር፣ በዚ ኣይጸደቕኩን እሞ ንርእሰይ ባዕለይ ኣይፈርዳን እየ። ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ፣ ሓሳባት ልቢ ኸኣ ዝገልጽ ጐይታ ክሳብ ዝመጽእ፣ ቅድሚ ግዜኡ ሓንቲ እኳ ኣይትፍረዱ። ሽዑ ድማ ነፍሲ ወከፍ ነንእዶኡ ካብ ኣምላኽ ክቕበል እዩ። ኣሕዋተየ፣ ንጥቕሚ እቲ ሓደ ንጉድኣት እቲ ኻልእ ኢልኩም ኣይትንፍሑ፣ ከይትንፍሑ ክንየው እቲ ጽሑፍ ከይትሓስቡ ብኣና ምእንቲ ክትምሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ። ካብ ካልኦት ዘብለጸካ መን እዩ? ዘይተቐበልካዮኸ እንታይ ኣሎካ? ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኾይንካ እትኽበር? ድሮ ጸገብኩም፣ ድሮ ሃብተምኩም፣ ብጀካና ነገስኩም። ንሕና እውን ምሳኻትኩም ምእንቲ ክንነግስሲ ወሸለ ምነገስኩም። ኣምላኽ ንዓና ሃዋርያት ድሕሪ ኹላቶም ኮይንና ከምቶም ሞት እተፈርዶም ከም ዝገበረና ይመስለኒ። እዚ ንዓለምን ንመላእኽትን ንሰብን ትርኢት መስሓቒ ኮይንና ኣሎና። ንሕና ስለ ክርስቶስ ዓያሹ ኢና፣ ንስኻትኩም ግና ብክርስቶስ ጥበበኛታት ኢኹም። ንሕና ሕማቓት፣ ንስኻትኩም ግና ሓያላት። ንስኻትኩም ክቡራት፣ ንሕና ግና ሕሱራት ኢና። ክሳዕ ሕጂ ንጠምን ንጸምእን ንዓርቕን ንጽፋዕን ኣሎና። ማሕደር የብልናን። ብገዛእ ኣእዳውና እናዓየና ድማ ንጽዕር ኣሎና። እናጸረፉና ንምረቕ፣ እናሰጎጉና ንዕገስ፣ እናተሓመና ንምዕድ ኣሎና። ክሳብ ሕጂ ከም ጓሓፍ ዓለም፣ ከም ናይ ኩላቶም ጎድፍን ኮይንና ኣለና። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስቲ ከም ዝወረደ፣ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ጸዋጼ ድውያን ዘነሣእከ። አክሊለ ሰሃል ወጸሊም በእንቲአነ ያድኅን ነፍሳቲነ በብዝኀ ሣህሉ ወምሕረቱ። በእንተ ስሙ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ንጽሕት ወቡርክት ኅሪት ወሥምርት ክብርት ወልዕልት መልእክተ መንፈስ ቅዱስ ዘተፈነወ እምአፈ ጴጥሮስ ሐዋርያ ጸሎቱ ወበረከቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም። ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ 11 ክሳብ 17። ኣቱም ፍቁራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ንሰናይ ግብርኹም ሪኦም፣ በታ መዓልቲ ሓተታ ንኣምላኽ ምእንቲ ኸመስግንዎ፣ ኣብ ማእከል ኣህዛብ ኣኻይዳኹም ኣጸብቑ። ከምዚ ሰናይ እናገበርኩም፣ ዕሽነት እቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ነቲ ኸም ኣብ ላዕሊ ኵሉ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ፣ ንገበርቲ ሰናይ ክንእዱ ካብኡ ዝተላእኹ መኳንንቲ፣ ስለ እግዚኣብሄር ኢልኩም ንስርዓት ሰብ ዘበለ ተገዝኡ። ከም ውጹኣት ሓራ፣ ከም ኣገልገልቲ ኣምላኽ እምበር፣ ከምቶም ነቲ ሓርነትሲ መጐልበቢ ክፍኣት ዝገብርዎ ኣይትኹኑ። ንዅሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንንጉስ ኣኽብርዎ። ኣሕዋተየ፣ ዓለምን ፍትወታን ሓላፊ እዩ እሞ፣ ነቲ ኣብ ዓለም ዘሎ ንዓለምን ኣይትፍቅሩ። ቅዱስ፣ ቅዱስ፣ ስቡሕ ህላዌከ ማእከሌነ። እንተ ቅዱሳን ሐዋርያት አርዳኢከ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ብፁዓን ሐዋርያት ተረኽበ እዚ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኵልና ህዝበ ክርስቲያን ይኹን። ምስለ ነፍሳተ አግብርቲከ ወአእማቲከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሃይማኖት ወለተ ሕይወት አስካለ ማርያም ቅድስተ ሐና ወለተ ማርያም ምስለ ኵሎም ሰማዕታተ ኤርትራ ለዓለመ ዓለም። ግብረ ሐዋርያት ምዕራፍ 16 ካብ ፍቕዲ 9 ክሳብ 18። ንጳውሎስ ከኣ ብለይቲ ራእይ ተራእዮ። በዓል መቀደንያ ሰብኣይ ከኣ ደው ኢሉ፣ "ናብ መቀደንያ ሕለፍ እሞ ርድኣና" እናበለ ይልምኖ ነበረ። ንሱ ራእይ ምስ ረኣየ፣ ወንጌል ክሰብከሎም ኣምላኽ ከም ዝጸውዓና ተረዲእና፣ ብኡ ብኡ ናብ መቀደንያ ክንከይድ ደለና። ሽዑ ካብ ጥሮኣስ ብመርከብ ምስ ከድና፣ ትኽ ኢልና ናብ ሳሞትራኬ ኣቕናዕና። ንጽባሒቱ ኸኣ ናብ ኒያጵሊስ ከድና። ካብኣ ድማ ናብ ፊልጲ፣ ንሳ ኣብታ ክፍለ ሃገር መቀደንያ ቀዳመይቲ ከተማን ሓዳስ ግዝኣት ሮማን እያ። ኣብታ ከተማ እቲኣ ሓያሎ መዓልቲ ቀነና። ብመዓልቲ ሰንበት ከኣ ካብ ዓንቀጽ እታ ከተማ ወጺእና፣ ኣብ ጥቓ እቲ ጸሎት ዝግበሮ ዝነበረ ርባ ተቐሚጥና፣ ነተን እኩባት ኣንስቲ ተዛረብናየን። ልድያ እትበሃል ንኣምላኽ እትፈርህ ሰበይቲ፣ በዓልቲ ከተማ ትያጥራ፣ ሸያጢት ቀይሕ ሃሪ፣ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከኣ እግዚኣብሄር ልባ ከፈተላ። ንሳ ምስ ስድራ ቤታ ምስ ተጠምቀት ከኣ፣ "ከም ኣማኒት ጐይታ ርኢኹምኒ እንተኾንኩምሲ፣ ናብ ቤተይ ኣቲኹም ተቐመጡ" ኢላ ለመነትና። ግዲ እውን በለህና። ናይ እግዚኣብሄር ቃል መልአ፣ ዓበየ፣ ተላዕለ ድማ፣ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጐይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ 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 ኣንተ ኣምላክ ኩሉ ቅዱስ ቅዱስ ኣንተ ወልድ ዋህድ ዛንተ ቃል ኣብ ሕያው ቅዱስ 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 ኣንተ መንፈስ ቅዱስ እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃ ከዊዕን በጊዕ ኣዳሊኻ ኣውሪድካ ዘውረድካሉ፣ ኦ ጎይታ፣ ከምኡ መስዋዕትና ዝመዓዛ ዕጣን ዝተቐበል፣ ኣብ ክንዱ ድማ ብተሳሕልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። እግዚኦ ተሳሃለነ። ሰላም ለኩልክሙ። ቅድስቲ ዝኾነት ሓንቲ ቤተ ክርስቲያን በእግዚኣብሔር ካብ ቅንዕቲ ዝኾነት ዘክር ድሕነትን ንምለል ክብሪ ዝተመልኣኺ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቁር ወድኻ ኣዕርገልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነብሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኦ ድንግል ማርያም ቅድስቲ ንጽህቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንምነኪ ኣለና። ዝውእቱ ጊዜ ባርኮት ወዝውእቱ ጊዜ ዕጣን ኅሩይ ጊዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዐዝ እምኩሉ ዕጣን ዘወለደቶ መጽአ ወአድኀነ። ኢየሱስ ክርስቶስ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ወልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። ተውህቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ይእቲ ማርያም እስመ ዘውስተ ከርሣ ዘይትሜዐዝ እምኩሉ ዕጣን መጽአ ተሠርጐ እምኔሃ። ማርያም ድንግል ንጽሕት ሠምራ ወሠርገዋ ደብተራ ለማኅደረ ፍቁር ወልዱ። ሕግ ለሙሴ ወክህነት ለአሮን ተውህቦ ዕጣን ኅሩይ ለዘካርያስ ደራሲ ገብርዋ በከመ ነገረ እግዚእ ወአሮን ካህን በማእከለ ያርግ ታነ። ሓባር ኮይና ሱራፌል ይሰግድ ላቱ ወኪሩቤል ያብዎ ጸሩ እንዘ ይብሉ ቅዱስ፣ ቅዱስ፣ ቅዱስ እግዚአብሔር በአእላፍ ወክቡር ዘውእተ ውእቱ ዕጣኑ መድኃኒነ እስመ መጻእከ ወአድኀንከነ ዘዛለ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ዝተሰቕለ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ስሉስ እግዚአብሔር ሕያው ተሳለነ። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። አጽንዑ ህሊና ልብክሙ። ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት፣ አቡነ ዘበሰማያት፣ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሱ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፊ ጸልማት ዘውጻእካና፣ ዘይርከብ ብርሃን ከኣ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ዘይጽንዕ፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ሰምዓና። ዘይምርመር ብርሃን ንጉስ ሰራዊት ሰማያት እዩ፣ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ ንልምነካ ኣለና፣ ስምዓና። ንዓኻ ነመስግን፣ ንዓኻ ንውድስ፣ ንዓኻ ንባርኽን ኣለና። ብኣኻ ድማ ክንጸንዕ በኖ ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። ኦ ጎይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ዝኾንካዮም፣ ንሞት ዘለፎ፣ ንጸልማት ከኣ ሳቐዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሻብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ መለስካ፣ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ብኹሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ንቕርብ ኣለና። ዘይልውጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክሲ ኣብ ልዕሊ ጸላኢና ዳዕወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለታት ኣጸናንዕ፣ ንዘኽታማት ተቐበል፣ ብሓጢኣት ንዝረኸሱ ምሕረትካ ኣንጽህ። ንዓያሹ ኣለብም፣ ጥፍኣት ምለስ፣ ኣብ ቤት ማእሰርቲ ንዘለዉና ኣድሕን። ጎይታናን ኣምላኽናን ንኹልና ጸግዒ ኹነና። ብሩኽ መንግስቲ ናትካ እሞ ንኹልና ጸግዒ ኹነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን በልዎ መላእክተ ሰማይ በኪዳነ ቃሉ በሥሉስ ኣካሉ በኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ኦ ጎይታ እወ፣ ንስኻ ናትካ መንግስትኻ እዩ ቅኑዕ ፈራዲ፣ ሕያዋይ መጸግዕን መድሓንን እሞ ጸግዒ ኹነና። ናባኻ ነእዊ፣ ናባኻ ንጠርዕ፣ ናባኻ ንመላለና እሞ እግዚኣብሔር ኣምላኽና ቁሊሕ ይበለና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ርህወሎም፣ ተኣሲሮም ዘለዉ ፍትሓዮም። ኦ ጎይታ፣ ኩሎም ካብ ቤቶም ወጺኦም ኣብ መከራን ኣብ ስደትን ዘለዉ ድማ ህድኣትን በረኸትን ክትቦም ንልምነካ ኣለና። ጽላልካ ከተውድቐሎም ንልምነካ ኣለና። ዝቖሰሉን ዝተሰብሩን ስብራቶም ክትዝንን ንልምነካ። ልቢ ዝጨከኑ ከተራህርህ ንዓኻ ይከኣለካ እዩ እሞ እግዚኣብሔር ኣምላኽና ንልምነካ ኣለና። ስለ መራሕትና ንልምነካ፣ ናብ ሰላምን ናብ ፍቕርን ናብ ህድኣትን ስኒትን ክመርሑና እግዚኣብሔር ኣምላኽና ልቦም ክትቅይር ንልምነካ ኣለና። ነፍሲ ዝዓረፉ ባሮትካ ገብረ ክርስቶስ ወልደ ኪሮስ፣ ገብረ ማርያም፣ ወለተ ትንሳኤ፣ ወለተ ነቢያት፣ ወለተ ስላሴ፣ ወለተ ስላሴ፣ ወለተ መድህን፣ ወለተ ሃይማኖት፣ ወለተ ህይወት፣ ኣስካለ ማርያም፣ ቅድስት ሐና፣ ወለተ ማርያም። ገነት መንግስተ ሰማይ ዓርፈልና፣ ንዝሓዘኑ ድማ መጸናንዒ መንፈስካ ስደደልና። ንዓና ድማ መወቲ ምዃንና ፈሊጥና እግዚኣብሔር ኣምላኸይ ናባኻ ምሳኻ ኣብ ህይወት ተላጊብና ክንሓልፍ ምስትውዓልካ ክትዕድለና ንልምነካ ኣለና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ኦ ስሉስ ቅዱስ። ተሳሃለነ። ጸጋ ዘተመላኺ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ናብ ፍቕር ወድኺ ጸሊልና ለምንልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ለኩም ኩሉ ሳዕ ንዘለዓለም ዓለም። ለጸሎት። ተሳለን። ሰላም ለኩልክሙ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረሰየነ ድልዋነ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉ እንልምነሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና ብሞት ንዝቐደሙና ኣዕርፎም፣ ንዝሓመሞም ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። ከመ እንግር ፈቃደከ መከርኩ ኣምላኪየ፣ ወሕግከኒ በማእከለ ከርሥየ። ዜኖኩ ጽድቀከ በማኅበር ዐቢይ። ሽዑ እኔኹ መጻእኩ፣ ኣብቲ ጥቕሉል መጽሓፍ ስለይ ተጻሒፉ ኣሎ። ኣምላኸየ፣ ፍቓድካ ንምግባር ባህጊ ኣሎኒ፣ ሕግኻ እውን ኣብ ውሽጢ ልበይ እዩ በልኩ። መዝሙር ዳዊት ምዕራፍ 40 ቁጽሪ 8ን 9ን። ከመ እንግር ፈቃደከ መከርኩ ኣምላኪየ፣ ወሕግከኒ በማእከለ ከርሥየ። ዜኖኩ ጽድቀከ በማኅበር ዐቢይ። ከመ ይሴግከኒ በማእከለ ከርሥየ ዜኖኩ ጽድቀከ በማኅበር ዐቢይ። ከመ እንግር ፈቃድከ መከርኩ አምላኪየ ወሕግከኒ በማእከለ ከርሥየ ዜኖኩ ጽድቀከ በማኅበር ዐቢይ። ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸና፣ ንቐድሰና፣ ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥ ምስ ዘገልግልዎ፣ በብሰዓቱን በብግዜኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽና፣ መድሓኒና፣ መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳዕ ወሰን ዓለም ዝለኣኽካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕሊናናን ዓይኒ ኣብርሃልና፣ ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተራና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ እግዚእ ወአምላክየ። መላእክት ግዜ ድማ ቅርበለልና፣ ወንጌልካ ምርሓና፣ ሓይልኻ ደግፈና፣ ክብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ከም ቃልካ ኣንብረና። እቲ ዝንበብ ቃል ንዓና እሞ እግዚኣብሔር ኣምላኽና ከምቲ ንስኻ እትደልየና ኮይንና ክንፈርየሉ ንስኻ ሓግዘና። ከምቲ በዓል ሓሙሽተን በዓል ክልተን በዚ ዕለት እዚ ሞገስ ዝረኸቡ ናብ ሓጎስ ጎይታኹም እተው እተባህሉ፣ ንሕና ድማ እግዚኣብሔር ኣምላኽና ዝሃብካና ነቲ ዓቕምና ዝኾነ ከነፍሪ ክንረብሕ ድማ እስኻ ርድኣና። ካብቲ ሓባእ ወርቁን ኣምካን ወርቁን ዝኾነ በዓል ሓደ ኣድሕነና። ነፍሳተ ኣግብርቲከ ወኣእማትከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሳኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስቲ ሃና ወለተ ማርያም ነፍሲ ኩሎም ሰማዕታት ኤርትራ መንግስተ ሰማይ ኣዕርፈልና። ኩሎም ሓዚኖም ዘለዉ ድማ እስኻ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሃበና፣ ንሕና ንዝበደሉና ነቶም ከም ዝሓደግናሎም፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ብፅዕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እንሆ ወንጌል መንግስተ ሰማያት። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂዮስ ኪሪዮስ ኢየሱስ ክርስቶስ ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለመ ዓለም ኣሜን። ወንጌል ማቴዎስ ምዕራፍ 25 ካብ ፍቕዲ 14 ክሳብ 30። መገሻ ከም ዝደለየ ሰብ ንገላውኡ ጸዊዑ ገንዘብ ዝሃቦም እዩ። ንነፍሲ ወከፎም ከከም ዓቕሞም ንሓደ ሓሙሽተ መክሊት፣ ንኻልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኡ ብኡ ኸይዱ ብኡ ነገደ፣ ሓሙሽተ መክሊት ካልእ ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቂ ናይ ጎይትኡ ሓብአ። ድሕሪ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጽኤ፣ ጎይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኹ እናበለ ቀረበ። እቲ ጎይትኡ፣ ሕራይ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ ጎይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኹ በለ። ጎይትኡ ኸኣ፣ ሕራይ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ፣ ናብ ሓጎስ ጎይታኻ እቶ። እቲ ሓደ መክሊት ዝወሰደ ድማ ቀሪቡ፣ ጎይታይ፣ ዘይዘራእኻዮ እትዓጽድ፣ ዘይበተንካዮ እትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሄ ኸድኩ፣ ነቲ መክሊትካ ድማ ኣብ ምድሪ ሓባእኽዎ፣ እንሆ ገንዘብካ በሎ። እቲ ጎይትኡ ግና መሊሱ በሎም፣ ኣታ ክፉእ ሃካይ ባርያ፣ ዘይዘራእኽዎ ከም ዝዓጽድ፣ ዘይበተንክዎ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሰረፍቲ ክትህቦም ምተገባኣካ ነይሩ። ኣነ ኸኣ መጽየ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ፣ ይውሰኾ እውን። ነቲ ዘይብሉ ግና ነታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ኣሜን። ንኣምን ቃል ቅዱስ ወንጌል። ነአምን አብ ዘበአማን ወነአምን ወልድ ዘበአማን ወነአምን መንፈስ ቅዱስ በአማን ህልወ ሥላሴሆሙ ነአምን። ጻኡ ንኡሰ ክርስቲያን። እግዚኣብሔር ኣምላኽና፣ ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣካዮ፣ ኦ መምህርና፣ ናብዚ መፍርሂ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ኦ ብምሕረትካ እምበር ብጽድቅና ንምካሕ ኣይኮንናን፣ ነዛ ባህርና ዝፈተኻዮ መፍቀር ሰብ፣ ደጊምና ካብ ርህራሄኻ ንልምን ንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ፣ ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንና ንመደምሰስ በደልናን ብምንዝህላል ንሰራሕናዮ መስተስርይን ዝተዳለወ ይኹን። ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ዘለዓለም ዓለም። ለጸሎት። እግዚኦ ተሣሃለነ ሰላም ለኩልክሙ። ለመንፈስከ። ሕጂ ኸዓ ኩሉ ዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ንደልን ኣለና። ኣብ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ደጊምና ኩሉ ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ ንልምን ኣለና። ንሽመተ ክህነት ካብ እተኣመኖ ክሳዕ ዝፍጽም ንብዙሕ ዓመታት ንናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ምእንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ ኣባ እንጦንዮስ፣ ምእንቲ ብፁዕ ኣብ ርእሰ ከተማና ዝተሸመ ሊቀ ጳጳስና ኣባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ሕጂ ኸዓ ኩሉ ዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀር ሰብ ካብ ርህራሄኻ ንልምን ንደልን ኣለና። ኦ ጎይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበርነ ባርክከ በሰላም። ኦ ጎይታ፣ ብዘይ ምቁራጽን ብዘይ ምክልኻልን ቅድስቲ ንእድግን ናትካ ክኾኑ፣ ብሩኻት ክኾኑ፣ ናትካ ክኾኑ፣ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ካባና ንደሓር ንዝመጽእ ሰላም ንዘለኣለም ሰናይ መዋእል ሃብ። ኦ ጎይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ሎሚ ክብርን ስልጣንን ንዘለኣለም ዓለም ኣሜን። ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ። ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ፣ ብጀካ ጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም እተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕዊን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ትንሳኤ ሙታን ወሕይወተ ዘይመውት ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ሰራዊቱን እተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ነጺሀ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቐረ፣ ዝሰሓቕን ዝተዛረበን፣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዝቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እግዚኣብሔር አብ ዘለዓለም ዘላኮ ለሰብ እንበለ ሙስና። ዘለዓለም ዓቢ እግዚኣብሔር፣ ንሰብ ብዘይጥፋት ዝፈጠርካዮ፣ ቀደም ብቕንኣት ሰይጣን ኣብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ብኣ ዘመስገኑኻ። ስብሐት ለእግዚአብሔር በሰማያት። ወሰላም በምድር ስምረቱ ለሰብ። ወሰላም በምድር ስምረቱ ለሰብ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር። ተአምሁ በበይናቲክሙ በአምኃ ቅድስት። ክርስቶስ አምላክነ ረሲዐነ ለድልዋነ ከመ ንትአምኃ በበይናቲነ በአምኃ ቅድሳት። ይቕረ በሉልና። ይቕረ በሉልና፣ ይቕረ ቅረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊት። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብረድኤት ንዘለዓለም ይሓልወና። ምስለ ነፍሳት ኣግብርተ ዋይማቴዎ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት አስካለ ማርያም ቅድስት ሐና ወለተ ማርያም ስለ ኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ። አኮተዎ ለአምላክነ። አልሎ አልባብክሙ። እግዚአብሔር አምላክነ። ካብ እግዚኣብሔር ኣምላኽና በረኸትን ረድኤትን ይምጽኣና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና። ከይነጉድል ምልኣት ከይንጋገ ድማ ብኣፍ መንፈስ ቅዱስ ገርካ እርማት ኩነና። ከምቲ በዓል ክልተን በዓል ሓሙሽተን ዝረብሑ እሞ ኣብ ቅድሜኻ ሞገስ ዝረኸቡ ንዓና ድማ እግዚኣብሔር ኣምላኽና ከምኡ ንኽንከውን ሓይሊ ሃበና። ነፍሳት ኣግብርቲ ጋይማትከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት አስካለ ማርያም ቅድስት ሐና ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎም ሃበና፣ ንሕና ንዝበደሉና በደሎም ከምቲ ሓደግና ሎም በደልና፣ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርእየልና፣ ነፍትዎ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ደስ ይብል። እምቅድመ ዓለም ወእስከ ለዓለም ሀሎ እግዚአብሔር በመንግሥቱ እግዚአብሔር በትሥልሱ እግዚአብሔር በመለኮቱ እግዚአብሔር ቅድሚ ዓለምን ክሳዕ ዘለዓለምን ኣብ መንግስቱ ኣሎ። እግዚኣብሔር ብሰለስነቱ ኣሎ። እግዚኣብሔር ብመለኮቱ ኣሎ። ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ እውን ከይተፈጥሩ እግዚኣብሔር ኣብ መንግስቱ ኣሎ። ሰማያት ከይተረበ፣ ገጽ ምድሪ ከይተረኣየ፣ ሓመልማላት ከይበቆሉ እግዚኣብሔር ኣብ መንግስቱ ኣሎ። ቅድሚ ጸሓይን ወርሕን ከዋኽብትን፣ ቅድሚ ምምላስ ብርሃናትን፣ እግዚኣብሔር ኣብ መንግስቲ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነብራ ኣዕዋፍን ቅድሚ ኣራዊት ባሕርን እግዚኣብሔር ኣብ መንግስቲ ኣሎ። ንኣዳም በርኣዩን በምሳሉን ከይፈጠሮን ትእዛዙን ከይፍረሰን እግዚኣብሔር ኣብ መንግስቲ ኣሎ። ንኣብን ንወልድን መንፈስ ቅዱስን ክብሪ ምስጋናን ይኹሎም ኩሉ ሳዕ ንዘለኣለም ዓለም ኣሜን። ቅዱስ ርእሰ ሊቃነ ጳጳሳት ኣባ እንጦንዮስ ወብፁዕ ጳጳስ ኣባ መቃርዮስ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሃንስ መጥምቅ። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓው ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም፣ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም፣ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሮም ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ነፍሳት ኣግብርቲ ሃይማኖትከ ገብረ ክርስቶስ፣ ወልደ ኪሮስ፣ ገብረ ማርያም፣ ወለተ ትንሳኤ፣ ወለተ ነቢያት፣ ወለተ ስላሴ፣ ወለተ ስላሴ፣ ወለተ መድህን፣ ወለተ ሃይማኖት፣ ወለተ ህይወት፣ ኣስካለ ማርያም፣ ቅድስቲ ሃና፣ ወለተ ማርያም፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብመርዮም፣ ብመብራህትን፣ መጋረጃ፣ ብመጽሓፍቲ ንባባት፣ ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍረይን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐት ሰብነት ኩሉ ዓጉስ፣ ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእትን ተታሕዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ ኦ ጎይታ። ህዝብኻ ኣድሕን ርስትኻ እውን ባርኽ ኦ ጎይታ። ህዝብኻ ኣድሕን ርስትኻ እውን ባርኽ ኦ ጎይታ። ህዝብኻ ኣድሕን ርስትኻ እውን ባርኽ። ክሳዕ ንዘለኣለም ሓልዎምን ኣዕብዮምን። መሃሮም እግዚኦ ተሣሃሎሙ። ሊቃነ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት፣ ሰማይ ይስማዕ፣ ምድሪ እውን ጽን ትበል፣ መሰረታት ሕንዚ እውን ይደንግጹ። ተቐመጥኩም ተንሥኡ። ብፍቓድ ኣቦኡ ወረደ፣ ኣብ ማርያም ተኣንገደ፣ ብንጹህ ድንግልና እግዚኣብሔር ተወልደ። ኣብ ምብራቕ ተመልከቱ። ኣብ ደንበ እንስሳ ተነብረ፣ ገጽ በረኸት ንግስነቱ ተቐበለ። ካብ ኣጥባት ኣዲኡ መግቢ እናደለየ ከም ህፃናት በኸየ፣ በገሃድ ተመላለሰ፣ ከም ሰብ ተራእየ። በብንእሽቶ ዓበየ፣ ኣብ 30 ዓመት ኣብ ዮርዳኖስ ተጠምቀ። ነስተውዕል። ከም ሰብ ኮይኑ ጾም ክጸውም ኣብ በረኻ ሓደረ፣ ብዲያብሎስ ተፈተነ፣ ብሓይሊ መለኮቱ ንገዛእቲ ጸልማት ሰዓረ። ተሰጥዎ ተቐበሉ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር። እቲ ንባዕሉ እግዚኣብሔር ብሰለስነቱ ቅዱስ፣ ቅዱስ፣ ቅዱስ እዩ። ንባዕሉ ንጉስ ክነሱ ከም ግዙእ ትሕትንኡ ኣርኣየ። ተዘከረ እግዚኦ በውስተ መንግሥትከ። ተዘከረ ሊቅነ ተዘከረ ከመ ተዘከርኮ ለፈያታዊ ዘየማን ዘሀሎከ ዲበ ዕፀ መስቀል። ቅዱስ እቲ ንሰብ ዝፈጠረ ንኣዳም ካብ ኣርዑት ሓጢኣት ምእንቲ ናጻ ከውፅእ ኣእዳዉ ንመከራ መስቀል ዘርግሐ። አንሥኦ እደዊክሙ ቀሳውስት። በይእቲ ሌሊት እንተ ባቲ አመ ያገብእዎ ነፍሰ አንበሳ በእደዊሁ ቅዱሳት ወብፁዓት እለ እንበለ ነውር። አምን ከመ ዝንቱ ውእቱ በአማን ነአምን። ንሰማይ ናባኻ ናብ ኣቦኡ ጠመተ፣ ኣመስገነ፣ ባሪኹ ቆረሰ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን ሃቦም። እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቑረስ ስጋ እዩ እንክብልዑ በሎም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ማይን ወይንን ሓዊሱ ኸዓ ኣመስገነ፣ ባረኸ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመይ እዩ ኢሉ ሃቦም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ኣይሁድ ሓዝዎ፣ ነቲ ሰራዊት መላእኽቲ ብምፍርሃን ብምርዓድን ዝቖምሉ ንዕኡ ኣብ መጋባእያ ኣቖምዎ። ኣብ ዕንጸይቲ ሰቐልዎ፣ ብመሳምር ሸንከርዎ፣ ርእሱ ብበትሪ ወቕዕዎ፣ ጎድኑ ብኹናት ወግእዎ። ነቲ ንእስራኤል ን70 ዓይን ካብ ሓደ እምኒ ማይ ኣንዚዑ ዘስተዮም ንጽምኡ ሓሞትን ከርበን ዝተሓወሰ ኣስተይዎ፣ ዘይመውት ሞተ። ንሞት ክስዕሮ ሞተ፣ ከምቲ ብቓል ኪዳን ነቦታት ዘተስፈዎም ንምዉታት ከተንስኦም ሞተ። ንዜኑ ሞተከ እግዚኦ ወትንሣኤከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ካብ ዕንፀይቲ መስቀል ኣውረድዎ፣ ብወፍታ ገነዝዎ፣ ኣብ ሓድሽ መቃብር ቀበርዎ። ኣብ ሳልሰይቲ መዓልቲ ካብ ምዉታት ተፈልዩ ተንስአ። ናብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ። ኣብ ጽርሃ ጽዮን ከኣ ተራእዮም። ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ ብመንፈስ ቅዱስ ከም ሃልሃልታ ሓዊ ሰደደሎም። ብናይ ኩሉ ሃገራት ቋንቋታት እውን ተዛረቡ። ናብዚ ሕብስቲ እዝን ናብዚ ጽዋእ እዝን እውን ከማታቶም እቲ ቅዱስ መንፈስካ ስደድ። ናይ ጐይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኢልካ ከም ዝተዛረብካ። እግዚኦ ተሳሃለነ በኩሉ ልብ ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ንኹሉ ህዝብኻ ንዘለኣለም ንህይወትን ካብ ርስሓት ሓጢኣት ንምንጻህን ክኾኖም ሓደ ጌርካ ሃቦም። ሀበነ ንግበር ሀበነ ንግበር ወፈውሰነ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመ ብከ ንሕየው ከመ ብከ ንሕየው ዘለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘይመጽእ ወብሩክ ዘይመጽእ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩክ ለይኩን ብሩክ ለይኩን መንፈስ ቅዱስ ላዕሌነ። ተንሥእ ለጸሎት። እግዚኦ ተሣሃለነ ሰላመ ለኩልክሙ። ኣይቴ ብሔራ ለጥበብ ወኣይቴ ማኅደራ ኣይቴ ደወላ ወበኣይቴ ተረክበ ኣሠረ ፍኖታ። ንጥበብ ሃገር ኣበይ መሕደሪኣ ኸበይ እዩ? ወሰና ኸበይ እዩ? ኣሰር መገዳ ኸበይ ተረኽበ? ባሕሪ ተሳጊሩ ብቐይሕ ወርቂ መን ተሻየጣ? ልዕሊ ደመና ደይቡ ዘውረዳ ኸ መን እዩ? መዋቲ ሰብ መገዳ ኣይፈልጣን እዩ። ኣብ ባሕሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓ ዘጥርዩ ምስ እግዚኣብሔር ተዓራረኹ፣ ንዓ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረት ከዋኽብትን ትደምቕ፣ ምስ ብርሃና ተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕደስ፣ በብትውልዱ ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቁ ትበልጽ እያ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ። ጽንዓት ኣእምሮን ናታ እዩ። ነገስታት ብኣ ይነግሱ፣ ሓያላት ድማ ብኣ ጽድቂ ይጽሕፉ። ዓበይቲ ኸኣ ብኣ ይኸብሩ፣ መኳንንቲ ብኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓ ዝደልዩ ኸኣ ሞገስ ይረኽቡ። መገዲ ሓቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቅርዋ ጥሪት ምእንቲ ክትህቦም፣ ንመዛግብቶም ተድላ ክትመልእን ኣብ ኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡ፣ ንሕዝቅኤል ቅዱሱን ሃቦ። ብድሕሪ እዚ ድማ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ፣ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት። ስብሕቲ ሓረደት፣ ናይ ገዛእ ርእሳ ወይኒ ኣብ ገንኣ ዘለለት፣ ማኣዳ እውን ኣሰናደአት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ሕብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስግኡ ዝተበጀወና፣ ብምፍሳስ ደሙ ዝተሻየጠና፣ ንዘለኣለም ኣለም ንመንግስቱ ዝሓረየና ንመድሓኒናን እዩ። ጸልዩ። ኣቡነ ዘበሰማያት ይትቀደስ ስምከ። መንግስትከ ወይኩን ፈቃድከ በከመ በሰማይ ከማሁ ኢታብአነ እግዚኦ ውስተ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለአብ ከመ ምሕረትከ አምላክነ። ያዕቆብ ከመ አበሳነ ከመ ምሕረትከ አምላክነ። በከመ አበሳነ ከመ ምሕረትከ አምላክነ። በከመ አበሳነ። ሰራዊተ መላእክት ለመድኃኔ ዓለም ይቃወሙ ቅድሜሁ ለመድኃኔ ዓለም ወይጨልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንሕፃ ቅድመ ገጹ ለመድኃኔ ዓለም አሚነ ዚአሁ ለመድኃኔ ክርስቶስ ነገኒ። አርኅዉ ኆኃተ መኳንንት እለ ትቀውሙ አትሕቱ ርእሰክሙ። ዘለዓለም እትነብር ዝተሰወረን ዝተጋህደን እትፈልጥ ህዝብኻ ርእሶም ኣብ ቅድሜኻ ኣድኒኖም ኣለዉ። ስጋዊ ልቦም መናግዚ የምልካ ኣለዉ እሞ፣ እቲ ኣብቲ ዝተዳለወ መሕደሪኻ ኮንካ ንዓታቶምን ንዓታተንን ባርኽ። ጽን ኢልካ ከኣ ጸሎቶም ስምዓዮም፣ ብሓይሊ የማንካ ኣጽንዓዮም፣ ካብ ክፉእ ጭንቀት ሰውሮምን ርድኣዮምን ሓላዊ ኩኖም። ምስጋና ንነፍስናን ንኣታቶምን ንኣታተንን እምነትካን ምፍራህ ስምካን ወስኸሎም። ብሓደ ወድኻ ምስኡ ምስ መንፈስ ቅዱስን ክብርን ስልጣንን ብዘሎካ ሎምን ኩሉ ሳዕን ዘለዓለም ዓለም ኣሜን። ስግዱ ለእግዚአብሔር በፍርሃቱ። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ፣ ቍስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን፣ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስም ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእ መረለኛ ምስ ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛ ምስ ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስም ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስም ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦም፣ ብእንሰርሖም፣ ብእንሓስቦም ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕር በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም፣ ሓጢኣተኛ ንዝኾንኩ ንዓይኒ ኣገልጋሊኻን ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ኣባ እንጠንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ዘታማትን ሰብኡትን ኣንስትን ኣረግውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝባን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነብሳት ኣግብርቲከ ኣእማትከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሳኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስቲ ሃና ወለተ ማርያም ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ኣለም። ግእዝ ናብ እዝሊ ብዝተለወጠ፣ ቀለም ብዝጎደለ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ነጽረኒ። ኣስተውዕል። ዝተቐደሰ ስግኡን ደሙን ዝተቐደሰ እዩ። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ። ምስለ መንፈስከ። እግዚኦ ክርስቶስ እግዚኦ መሐረነ፣ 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 ክርስቶስ እግዚኦ እግዚኦ መሐረነ፣ ክርስቶስ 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 እግዚኦ እግዚኦ መሐረነ፣ ክርስቶስ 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 እግዚኦ መሐረነ። እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ። ለውስተ ንስሐ ሀሎክሙ አትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኦ ተሳሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን፣ ኣሜን፣ ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ ብዘይ ምትሕውዋስን ምድብላቕን ብዘይ ምፍላይን ምልውዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክቡር ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕትኻ ወድኻ፣ እኖ ሓደ ወድኻ ምእንታይ መይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን፣ ምእንቲ ደሙ ተቐበለለይ። ከመይ ፍቕሪ ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ምእንቲ ጎጊኡኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካባኻ ካብ ህይወተይ ክፈሊ፣ ንዓይኒ ምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ዝተተፍዐ ሰብነተይ ክትሓድር ዝግበአኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ተንጽሀኒ። እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን መፍረድን ኣይኹነኒ፣ ምሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ፣ ብናይ ቅድስቲ እግዝእትነ ማርያም ልማኖ፣ ብናይ ዮሃንስ መጥመቕ ልማኖ፣ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ። ሃይማኖተ ኣበው ካብ መልእኽቲ ቅዱስ ኤጲፋንዮስ ምዕራፍ 49 ካብ ቁጽሪ 51፣ ካብ ስጋ ቅዱሳን ብኽፋል ተንስኡ ኣይበለን፣ እንታይ ደኣ ስጋን ቅዱሳን ተንስኡ እሞ፣ ስጋ ቅዱሳን ተንስኡ እሞ ንብዙሓት ተራእዩ እዩ ዝበለ። ስጋ ካልኦት ኣይኮነን ዝተንስኡ፣ እንታይ ደኣ እቶም ካብ ነዊሕ ዘመን ዝሞቱ እዮም ዝተንስኡ። ኣዝማዶም እውን ፈለጥዎም። እግዚኣብሔር በዚ ነገር እዚ ብኡ ከም ዝከኣል ነዘን ኣደነቕቲ ተኣምራት እዚአን ከርኢ ፍቓዱ ኮነ። ናብቲ እታ ጓሉ ዝሞተቶ እንዳ መራሕ ቤት ጸሎት ኣይሁድ ምስ ከደ ድማ፣ "ጓለይ ተንስኢ" በላ። ሽዑ እቲ ደኺሙ ዝነበረ ኣካል ጸኒዑ ተንስአት፣ ከምኡውን እታ ኣብ ዓራት ደቂሳ ዝነበረት ተንስአት። እቲ በዓል ናይን ወዲ እታ መበለት እውን ክቐብርዎ ብዓራት ጸይሮም ከውጽእዎ ከለዉ፣ ደው ኣቢሉ ነቲ ዓራት ምስ ዳህሰሶ ኣተንስኦ። ምስ ተዛረቦ ኸኣ እቲ ጎበዝ ንበይኑ ተንስአ። እቲ ካብዚ ብዝበለጸን ብዝዓመቖን ንልቢ ሰብ ዘስደምምን ዝረቐቐን ነገርሲ እዚ እዩ። ንኣልኣዛር ምስ ሞተ ኣርባዕተ መዓልቲ ኮይንዎ ነበረ። መቓብሩ ኣይዳህሰሰን፣ ተንስእ እውን ኣይበሎን። እንታይ ደኣ ብቓል ዓው ኢሉ፣ "ኣልኣዛር፣ ኣልኣዛር፣ ንዓ ካብ መቓብር ናብ ደገ ውጻእ" በለ። ሽዑ ድማ ቀልጢፉ ተንስአ፣ ካብ መቓብር ከኣ ንደገ ወጸ። እግዚኣብሔር ቅዱስ ቃል ተስፋ ትንሳኤ ከፍልጠና እዚ ገበረ። እምበኣርከስ ክትሰምዕ እንተ ደሊኻ ካብ ኩሎም ቅዱሳን መጻሕፍቲ ስማዕ። ንዓና ግና ካብዚ ንላዕሊ ልብና ኣይፈቕደልናን እዩ። ምድሓንና ሓቂ ከም ዝኾነ ፈሊጠ ብዛዕባ ዕብየት ስፍሓቱ ዘረባይ ደው ከብል እየ። ብኡ በዚ ንኹሉ ዝነብር ፍጹም ተስፋ መሃረና። እቶም ዘይኣመንቲ ነዚ ኣይኣምኑን እዮም። እቶም ሃይማኖቶም ዝጠፍአ ኣይቅበልዎን እዮም። እቶም ፈተውቲ ውዳሴ ከንቱ እውን ይጠቓቐሱሉ ደኣ። እግዚኣብሔር ኣብን ሓደ ወዱ ኢየሱስ ክርስቶስን ቅዱስ መንፈስ ጰራቅሊጦስን ኣብ ልዕሊ እቶም ልቦም ዝጸልመተ ንእምነት ቅድስት ሥላሴ ምእንቲ ክበርህ ተስፋ ምድሓንና ንምርዳእን ንሳ እውን ተስፋ ሓድነት ትንሳኤ ምእንቲ ክኣምኑ ምሕረት ይለኣኹ። እቶም በዚ ዘይኣምኑ ግና ብምኽንያት ክሕደቶም መንፈስ ቅዱስ ካብኣቶም ዝረሓቐ ኣረማውያን እዮም። በቶም ኣቐዲምና ብምስክርነት ቅዱሳት መጻሕፍትን ብሓቅን ዝተዛረብናዮም ይሕፈሩ። ብፍላይ ድማ ኣቱም እግዚኣብሔር ዝሓደረኩም ደቂ ቅድስቲ ቤተ ክርስቲያን ኣብ ቅንዕቲ እምነት ጽንዑ። ንመንፈስ ቅዱስ እንተ ደኣ ተቐቢልኩምዎ ሃይማኖት ክትመሃሩ ኢኹም። ቃል ወንጌል ንምምሃር ከኣ ኣፍኩም ክትከፍቱ ብቑዓት ክትኮኑ ኢኹም። ብቐዳምነት ከኣ ናይቲ ዓብዪ ዓሳ ምድሓን ነፍሳትና ጎይታና ኢየሱስ፣ ናይቲ ዓብዪ ጓሳ መድሕን ነፍሳትና ጎይታና ኢየሱስ ክርስቶስ ደቀ መዛሙርቲ ክትኮኑ ብቑዓት ኮይንኩም ንዕኡ ምስ ለዋህ ኣቦኡን መንፈስ ቅዱስን ምስጋናን ይኹን ሎምን ንዘለዓለመ ዓለም ኣሜን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ ሰአሊ ለነ ማርያም። ሣህሎ ይክፍለነ። ጸልዩ በእንቲአነ ወበእንተ ኩሎሙ ክርስቲያነ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ለጸዋዕከ ወለቀደስከ ቅዱስ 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 ህሉው ዘኢይትነገር ሀበኒ ከመ እንሣእ ዘሕይወተ ዘንተ ሥጋ ወደም ዘእንበለ ኩነኔ። ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ሥጋን ደምን ጎይታ ወለከ ዘገብር ዘዚአከ በተአምኖ ዋከ ሥጋን ደምን ጎይታና መድኃኒና ኢየሱስ ክርስቶስ ምቕዳስ ሥጋን ደምን ፈጽምካ። ይትቀደስ እግዚኦ ስምከ በላዕሌነ። አንተ እኩተ ሥጋን ደምን ጎይታና መድኃኒና ኢየሱስ ክርስቶስ ምቕዳስ ሥጋን ደምን ወለከ ስብሐት። ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ሥጋን ደምን ጐይታና መድሓኒና ኢየሱስ ክርስቶስ እኩት ወስቡሕ ለከ ስብሐት እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ሥጋን ደምን ጐይታና መድሓኒና ኢየሱስ ክርስቶስ እኩት ወስቡሕ ምቕዳስ ሥጋን ነፍስን መንፈስን ይኹንካ። ስብሐት ለዓለመ ዓለም። እስመ ኃያል ሥጋን ደምን ጐይታና መድሓኒና ኢየሱስ ክርስቶስ ምቕዳስ ሥጋን ነፍስን መንፈስን ወለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይድነቅ እኒ ከመ ትንሣኤ ሥጋን ደምን ጐይታና መድሓኒና ኢየሱስ ክርስቶስ ዘንተ ሥጋ ወደም ዘእንበለ ኩነኔ ሀበነ ንግበር ፍሬ ዘያሠምረከ ከመ አስተርኢ ስብሐቲከ ወእሄብ ለከ ዘገብር ዘዚአከ ፈቃደ። በተአምኖ እጼውዐከ አበ ወእጼውዕ ይትቀደስ እግዚኦ ስምከ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል ለከ። እስመ ኃያል አንተ ወለከ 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 እስመ ኃያል አንተ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ። ወለከ እስመ ኃያል አንተ። ወለከ ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ናኩቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንትማኅፀን እንዘ ንሴብሖ ለእግዚአብሔር ኣምላክነ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስም የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስም የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ዘበሰማያት ተባረክ እግዚኦ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስም የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ብሓድሽ ኩሉ ዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ልማኖና ኣይነዓቐን ኣይተቖጥዓናን፣ ምሕረቱ እውን ካባና ኣይረሓቐን እሞ፣ እስመ መሓሪ ውእቱ እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ብሕልናኺ ድንግል ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ ብሩኽ እዩ። ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሓጢኣትና ሓድገና ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዎ ጎይታ ናይ ኩሉ ኣምላኽ ኢኻ። ዎ ጎይታ ናይ ኩሉ ንጉስ ኢኻ። ዎ ጎይታ ኩሉ ዝሓዝካ ኢኻ። ዎ ጎይታ ንኩሉ መላኽ ኢኻ። ዎ ጎይታ ናይ ኩሉ መድሓኒ ኢኻ። ዎ ጎይታ ናይ ኩሉ ፈራዲ ኢኻ። ዎ ጎይታ ናይ ኩሉ መሕወይ ኢኻ። ዎ ጎይታ ንኩሉ መጋቢ ኢኻ። ዎ ጎይታ ንኩሉ ሰሳይ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእኻ ምስ ደምና ከም ዝሓወስካ፣ ከምኡ እውን ንዓኻ ምፍራሕ ኣብ ልብና፣ ሰናይ ኣምልኾትካ እውን ኣብ ሕሊናና ኣሕድር። ንሕና ስጋውያን ኢና እሞ ሕጊ ስጋ ንሓስብ፣ ግብሪ ስጋ እውን ኢና እንገብር፣ ብመገዲ ስጋ እውን ኢና እንነብር። ንዓኻ ንስኻ ደኣ መንፈሳዊ መንገዲ መርሓና፣ መንፈሳዊ ሕጊ እውን ኣለብመና። ንስኻ ንዓና መንገዲ መንፈስ መርሓና። ንዓና ሓጥኣን እንተ ደኣ ምሒርካና፣ ሽዑ ኢኻ መሓሪ እትበሃል። ንጻድቃንሲ ከም ግብሮም ኢኻ ትፈድዮም፣ ከም ጽድቆም እውን ትፈድዮም። ዝቐደመ በደልና ኣይትዘክሮ ጎይታ። ኢትዝክር ለነ አበሳነ ዘትካት ፍጡነ ይርከበነ ሣህልከ እግዚኦ ኀቤከ ንጸርሕ ኀቤከ ናወዩ ኀቤከ ንትመሃለል ለዓለመ ዓለም። ኣሜን። ኦ ጎይታ፣ እወ ናባኻ ናብ እትሰምዕ ኣምላኽ፣ ናባኻ ነእዊ፣ ናባኻ ንጠርዕ፣ ናባኻ ንምህለል ኣለና እሞ፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። ናይ ፈተናና ሰዓት ኣሕጽረልና። ጎይታ፣ ድኻምና እትፈልጥ ኣምላኽ ኢኻ እሞ ንልምነካ ኣለና። ኦ ጎይታ፣ ኣፍ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና፣ ንሕና ድማ ብመንፈስ ክንሰግድ፣ ኦ ጎይታ፣ ምስትውዓልካ ዓድለና። ነቶም ዝተጨነቑ ኣርህወሎም፣ ኦ እግዚኣብሔር ኣምላኽና፣ በቶም ብኲናትን ብህውከትን ካብ ገዝኦም ወፂኦም ኣብ ፈቐዶ በረኻ ንዘለዉ ጽላልካ ኣውድቐሎም፣ ጠምዮም ዘለዉ ኢድካ ኢድ በረኸት ዘርግሓሎም፣ ነቶም ዝጨከኑ ልቦም ኣራህርህ። ኦ እግዚኣብሔር ኣምላኽና፣ ነቶም ዝቆሰሉ ስብራቶም ዘልን ቁስሎም ፈውስ። ንዓለም ምእታ ድማ ኢድካ ኢድ ምሕረት ዘርግሓላ። ንሕና ድማ ስጋኻ ንዝበላዕና ደምካ ንሰተና ከም ቃልካ ይኹነልና፣ ምሳኻ ክንነብር፣ እቶም ዘይቀረብና ድማ ብዘይክኡ ህይወት ከም ዘየሎ ፈሊጥና ናባኻ ናብ ህይወት ክንቀርብ እሞ ካብዚ ቅዱስ መኣድኻ እግዚኣብሔር ኣምላኽ ተኻፈልቲ ክንከውን ምስትውዓልካ ዓድለና፣ መንፈሳዊ ትብዓትካ ሃበና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንሓድገና ነፍቲ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ነቲ ኣድወ ጸልዩ ምሕረት ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ከመይ ሓዲርኩም? እግዚኣብሔር ይመስገን። እንዳ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ ኣብዚ ቅዱስ ቦታ ንቅዱስ ኣምልኾ፣ ንውዳሴ፣ ንምስጋና፣ ንንስሓ፣ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩልኹም በዚ ሰዓት እዚ ኣብ ዙርያ መቕደሱ ክትመጹ እናደለኹም እናደለኽን፣ በቲ ዘሎ ኩነታት ምኽንያት ክትመጹ ዘይከኣልኩም፣ እንተኾነ ኣብ ኣባይትኹም ኮንኩም፣ ኣብ ዘዘለኹሞ ኮንኩም፣ ነቲ ቅድስቲ ቤተ ክርስቲያን እትህቦ ቅዱስ ኣምልኾ ብጥብኣትን ብኣንቃዕድዎን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንዓና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ክንሰምዖ ከነጽንዖ ንበረኸት ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበቡልና ቅዱስ ወንጌል፣ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 25 ካብ 14 ክሳብ 30 እዩ። መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም እዩ። ንነፍሲ ወከፎም ከከም ዓቕሞም ንሓደ ሓሙሽተ መክሊት፣ ንኻልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ከኣ ብኡ ብኡ ኸይዱ ነገደ፣ ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቂ ጐይትኡ ሓብአ። ድሕሪ ብዙሕ ዘመን ከኣ ጐይታ እቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጽኤ፣ ጐይታይ፣ ሓሙሽተ መክሊት ሂብካኒ፣ እንሆ ኸኣ ካልእ ሓሙሽተ መክሊት ረባሕኩ እናበለ ቀረበ። እቲ ጐይትኡ፣ ሕሩይ ሕራይ ኣታ ሕያዋይን እሙንን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ ጐይታይ፣ ክልተ መክሊት ሂብካኒ፣ እንሆ ክልተ ካልእ መክሊት ረባሕኩ በለ። ጐይትኡ ኸኣ፣ ሕራይ ኣታ ሕያዋይን እሙንን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ በሎ። እቲ ሓደ መክሊት ዝወሰደ ድማ ቀሪቡ፣ ጐይታይ፣ ዘይዘራእካዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እየ እሞ፣ ፈሪሐ ኸድኩ፣ ነቲ መክሊትካ ኣብ ምድሪ ሓባእክዎ፣ እንሆ ገንዘብካ በሎ። እቲ ጐይትኡ ግና መሊሱ በሎ፣ ኣታ ክፉእን ሃካይን ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ። እምበኣርሲ፣ እቲ ገንዘበይ ንሰረፍቲ ክትህቦም ምተገብኣካ ነይሩ፣ ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም እቲ ክልተ መክሊት ኣግድፍዎ እሞ፣ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኹሉ ይወሃቦ፣ ይውሰኾ እውን። ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ምሕርቃም ኣስናን ብኽያትን ምሕርቃም ኣስናንን ክኸውን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይሓልፍን በለ ጐይታ ንደቀ መዛሙርቱ። ኣብዚ መልእኽቲ እዚ ኣብ ምዕራፍ 25 ቁጽሪ 21 ቁጽሪ 23፣ ኣታ ሕያዋይን እሙንን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ካልኣይ መልእኽቲ ኸኣ፣ ነቲ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። እግዚኣብሔር ካብዚ ከም ዝሰውረና። ስለዚ ካብዘን ክልቲኤን ሓዲኤን ግድን ክንሰምዐን ክንሓልፈን ዘለና እዩ። ወይ ምስቲ ሕያዋይን እሙንን ኣገልገሊ፣ ምስቶም ሕያዎትን እሙናትን፣ ወይ ከዓ ምስቶም ክፉኣትን ሃካያትን፣ ካብ ክልቲኤን ሓዲኤን እዩ። ስለዚ ሎሚ ንሕና ኢና ንውስኖ ማለት እዩ። ብሒደት ተኣሚንካ ኢኻ፣ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ፣ ናብ ሓጎስ ጎይታኺ እተዊ ንበሃሎ በዚ ሕጂ ንነብሮ ናብራ እዩ። ዘለናዮ ሰሙን ገብርሄር ይበሃል። ገብርሄር ማለት ከዓ ሕያዋይ ኣገልጋሊ ማለት እዩ። ኣታ ሕያዋይን እሙንን ኣገልጋሊ። ሕያውነት ክገልጽ ከሎ ኣብ ወንጌል ማቴዎስ ምዕራፍ 12 ኦም ብፍሪኡ ዝፍለጥ እሞ፣ ነቲ ኦም ጽቡቕ ግበርዎ፣ ፍሪኡ ድማ ጽቡቕ፣ ወይስ ነቲ ኦም ክፉእ ግበርዎ፣ ፍሪኡ ድማ ክፉእ። ስለዚ እቲ ሕያዋይ ሰብ ካብቲ ሰናይ መዝገብ ልቡ ሕያውነት ይዛረብ እዩ። ኣፍ ካብ ምልኣት ልቢ እዩ ዝዛረብ እዩ። ሕያዋይን እሙንን እዩ። ካብቲ ዝተመስገነሉ ሕያዋይን እሙንን። ካልእ እንታይ ኢልዎ? ብሒደት ተኣሚንካ ኢኻ እዩ። ኣብ ሒደት ተኣሚንካ ኢኻ፣ ድሕሪኡ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ እዩ። እዚ ሓጎስ እዚ ኩነታት ዘይልውጦ ሰማያውን ዘለኣለማውን ሓጎስ እዩ። ጎይታይ ሓሙሽተ ሂብካኒ፣ ኣነ ኸዓ ሓሙሽተ ረባሕኩ፣ ማለት 10 ገይረዮ፣ ረባሕኩ፣ ኣርቢሐካ ኣይኮነን ዝብል ዘሎ፣ ኣነ ኸዓ ሓሙሽተ መክሊት ረባሕኩ፣ ስለዚ 10 ገይሩ ኣምጺዎ። ክልተ በዓል ሓሙሽተን በዓል ክልተን ሕያዋይን እሙንን እዩ። ሕያውነት ባህሪ እግዚኣብሔር እዩ። እቲ ሕያዋይ ሰብ ካብቲ ሄር ልቡ ንሕያውነት ይዛረብ፣ ሕያውነት ይሓስብ፣ ሕያውነት ከዓ ዝሰርሕ፣ ኣፍ ካብ ምልኣት ልቢ እዩ ዝዛረብ እዩ። ስለዚ ኣብ ሒደት እሙን ኮንካ ኢኻ እዩ። ብዙሓት ቅዱሳን ኣቦታትና ኣብቲ እግዚኣብሔር ዝሃቦም ንእሽተይ ነገር እሙናት ኮይኖም ስለ ዝተረኽቡ እግዚኣብሔር ናብ ዓቢ ነገር ሸይምዎም። ናብ ኣብነት ክኾነና ምእንቲ እቲ ሓደ መክሊት ዝወሰደ እንታይ ኢልዎ ጎይታ? ክፉእን ሃካይን ኢሉ። ክፉእን ሃካይን። እዚ ክፉእ ኣፍ ካብ ምልኣት ልቢ ይዛረብ ኢልዎ ዘሎ ሰይጣን ከይተረድኦ ኣብ ልቡ እሾኽ ይዘርኣሉ እሞ ነቲ ንእግዚኣብሔር ብዘይኮነ መገዲ ይሪኦ። ዲያብሎስ ነዴና ሄዋን ነቦና ኣዳም ክብሎም ከሎ እግዚኣብሔር ኣይትሞቱን ኢኹም፣ ማዕሪኡ ከይትኾኑ ምእንቲ፣ ጽቡቕ ከይትፈልጡ ምእንቲ፣ ከይጥዕመኩም ምእንቲ እግዚኣብሔር ከምኡ ኢልኩም እምበር ኣይትሞቱን ኢኹም ኢሉ ነቲ ባህሪ ናይ እግዚኣብሔር ቀይሩ እዩ ዘስምዖም። ስለዚ ብዚ በዓል ሓደ መክሊት ዝወሰደ ክንሰምዖ ዝጸናሕና እንታይ ኢልዎ? ዘይዘራእኻዮ ትዓጽድ፣ ዘይበተንካዮ ትእክብ፣ ጨካን ሰብ ምዃንካ ፈሊጠ፣ እንሆ ገንዘብካ ከይትጠፍኣኒ ኣቐሚጠያ ጸኒሐ፣ እንሆ ገንዘብካ። ሃካይን ክፉእን ባርያ ኢሉ። ኣብ መወዳእታ ኢዱን እግሩን ኣሲርኩም ናብቲ ጸልማት ምሕርቃም ኣስናን ዘለዎ ደርቢዎ፣ ነቲ ዘለዎ ኸዓ ኣግድፍዎ እዩ። ናይዚ ክፉእ ባርያ ብዙሓት ኣብ ቃል እግዚኣብሔር ተጠቒሶም ኣለዉ። እዚ ክፉእ ባርያ ሓደ ንኣብነት ተወሲድና ግን ይሁዳ እዩ። ይሁዳ ኣስቆሮታዊ ነቲ እግዚኣብሔር ዝሃቦ ሃዋርያነት፣ ነቲ እግዚኣብሔር ዝሃቦ ጸጋ፣ ነቲ እግዚኣብሔር ዝሃቦ ሕያውነት፣ ነቲ ባህሪ እግዚኣብሔር ናብ ክፍኣት ስለ ዝለወጦ፣ ነቲ በረኸት ናይ ሃዋርያነት ክረብሓሉ ኣይከኣለን። ካብዚ ከም ዝሰውረና እዩ። ስለዚ ሓባእ ወርቂ ጎይትኡ ተባሂሉ፣ ነቲ እግዚኣብሔር ዝሃቦ ቅድስና ገዲፉ ናብ ርኽሰት፣ ነቲ እግዚኣብሔር ዝሃቦ ህይወት ገዲፉ ናብ ሞት፣ ነቲ እግዚኣብሔር ዝሃቦ በረኸት ገዲፉ ናብ መርገም ከይዱ። ተመሊሱ ኸዓኒ ጨካን ምዃንካ ይፈልጠካ እዩ። እቶም ብሒደት እሙናት ካብ ዝኾኑ ኣቦና ሊቀ ነቢያት ሙሴ መጀመርያ ኣብ ኣባጊዕ ዮትሮ፣ ኣብ ምጉሳይ ኣባጊዕ በትሮ፣ ኣብ ምድረ በዳ እዩ ነይሩ ኢሉ። 40 ዓመት ዝኣክል ብትዕግስቲ ብዓቕሊ ኣባጊዕ ጓሲ። ሙሴ እታ ተራ ሰብ ኣይነበረን። ን40 ዓመት ዝኣክል ኣብ ቤተ መንግስቲ ዝዓበየ ሰብ እዩ። እግዚኣብሔር ፍቓዱ ኮይኑ ናብ ምጉሳይ ኣባጊዕ ናብ በረኻ ምስ ሰደዶ ግን፣ "ኣነ ዶ ኣባጊዕ ጓሲ፣ ኣነ ዶ ኣብዚ በረኻ ይድርበ?" ኣይበለኒ። ን40 ዓመት፣ 40 ዓመት ኣይኮነን፣ 40 መዓልቲ ንዓና ነዊሕ እዩ። ስለዚ ብሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ። ኣብ ምጉሳይ ኣባጊዕ የትሮ ኣብ ምድረ በዳ እሙን ኮይኑ ስለ ዝተረኽበ፣ እግዚኣብሔር ከኣ ንህዝቡ ክመርሕ፣ ባሕሪ ጨዲዱ ከሳግር፣ ንህዝቡ ብጸጋ ኣምላኽ፣ ካብ ሰማያት መና ኣዝኒሙ፣ ብረድኤት ኣምላኽ ንህዝቡ ክምግብ በቒዑ። ብሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ። ኣብቲ ዝሃበና እግዚኣብሔር ንእሽተይ ነገር ኣመስገንቲ እንተ ደኣ ኮይንና፣ ኣብቲ እግዚኣብሔር ዝሃበና ነገር ለዋሃት እንተ ደኣ ኮይንና፣ እግዚኣብሔር ከኣ ብትሕትና ናብ ዝዓበየ ደረጃ ክብ የብል። ከመይ? ትሕት በሉ እሞ እግዚኣብሔር ከኣ ልዕል ከብለኩም እዩ። ስለዚ ኣብ ሒደት እሙን ኮንካ ኢኻ ይብሉ። ኣብ ሒደት እሙን ኮንካ ኢኻ፣ ኣብ ብዙሕ ክሸመካ እየ። ነቲ ናይ ሰማያት በረኸት ብሽመት፣ ብስልጣን፣ ብጸጋ ይሳተፍዎ ማለት እዩ። እግዚኣብሔር ምስኦም ይጸንብረና። ኣቦታትና ሃዋርያት ኩሉ ገዲፍና ስዒብናካስ እንታይ ክንረክብ ኢና ኢሎም፣ እንታይ እዩ ዓስብና ኢሎም ሓቲቶሞ ነይሮም። ስለዚ ጎይታ የሱስ ክርስቶስ ሽዑ ጴጥሮስ መሊሱ፣ "እንሆ ንሕና ኩሉ ሓዲግና ሰዓብናካ፣ እንታይ ኮን ክንረክብ ኢና?" በሎ። ወንጌል ማቴዎስ ምዕራፍ 19 ካብ ቁጽሪ 27። ጎይታ ኢየሱስ በሎም፣ "ንስኻትኩም ዝሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ግዜ፣ ንስኻትኩም ድማ ኣብ 12 ዝፋን ተቐሚጥኩም ን12 ነገድ እስራኤል ከም ትፈርዱ ብሓቂ ብሓቂ ይብለኩም ኣለኹ።" ስለዚ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ። ንዓና እዩ እቲ መልእኽቲ፣ እቲ ምርጫ ንዓና እዩ። ወይ ከምቲ በዓል ሓደ መክሊት ወይ ከምቲ በዓል ሓሙሽተን በዓል ክልተን ክንከውን፣ እቲ ጻውዒት ግን ከምቶም ሕያዎትን እሙናትን፣ ሕያዋይን እሙንን፣ ኣብ ሒደት ተኣሚንካ ኢኻ፣ ኣብ ሒደት ተኣሚንካ ኢኻ። ኣብ ህይወትና እሙናት ክንኮነሉ ይደሊ እግዚኣብሔር። ኣብ ገዛና፣ ኣብ ስድራና እሙናት ክንከውን ይደሊ እግዚኣብሔር። ኣብ ስራሕና እሙናት ክንከውን ይደሊ እግዚኣብሔር። ኣብ ቤተ ክርስቲያንና፣ ኣብ ኩሉ መንፈሳዊ ኣገልግሎትና እሙናት ክንከውን ይደሊ እግዚኣብሔር። ኣብ ሒደት እሙን ኮንካ ኢኻ እዩ። ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ። ስለዚ እቲ በረኸት ካብ ብዝሒ፣ ካብ ዕቤት ኣይኮነን። ምኽንያቱ እምብዙሕ ብዕለ ኃጥኣን ይኄይስ ኅዳጥ ዘበጽድቅ እዩ። ካብቲ ብዙሕ ናይ ሓጢኣት፣ ክቡር ናይ ሓጢኣት፣ ሒደት ናይ ጽድቂ ይበልጽ። ብዙሓት ኣብ ሒደት እሙናት ኮይኖም እዮም። እታ በዓልቲ 2 ሳንቲም፣ እተን ዝነበራ 2 ሳንቲም ብምዳቕ እምንቲ ኮይና እዩ። ኣነ ደኣ እሞ ካበይ ኣምጽኤ ክህብ? ኣነ ደኣ እሞ እዚኤን ድየን ዘለዋኒ? እዚኤን ከኣ ንምሸተይ ንጽባሕ ክኾናኒ ክትብል ትኽእል ነይራ ኢሉ። እምነታ ኣብ ኣምላኽ ስለ ዘዕበየት ግን፣ ነተን ዘለዋኣ 2 ሳንቲም ምስ ኣውደቐት፣ ጎይታ የሱስ ክርስቶስ ኣብቲ ሙዳየ ምጽዋት ተረኺቡ፣ ሞጒስዋ። እቶም ካልኦት ካብ ትርፎም እዮም፣ እዚኣ ግን ካብ ዘይብላ ሂባ። እዛ በዓል 2 ሳንቲም ዝገበረቶ፣ ኩሉ ግዜ እዚ ወንጌል ኣብ ዝተነቦ ዘክርዋ ኢሉ። ኣብ ሒደት እሙናት ኮንካ ኢኻ፣ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ። ብዙሓት ኣብ ሒደት ተኣሚኖም እዮም። ኣብ ሒደት ዘይተኣመነ ኣብ ብዙሕ ክሽየም ኣይክእልን እዩ። ስለዚ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እየ። እታ መበለት ናይ ሰራጵታ ዕማኾ ሓሩጭን ንጣቦ ዘይትን እዩ ነይሩ ኣብ ኢዳ። ግዜ ዓጸባ፣ ግዜ ጥሜት እዩ ነይሩ። ኤልያስ እቲ ናይ ኣምላኽ ሰብ መግቢ ሃብኒ ክብላ ከሎ መግቢ ዝበሃል የለን። ዕማኾ ሓሩጭን ንጣቦ ዘይትን ኣለዋኒ፣ ንዐን ሕጂ ዕንጨቲ ኣርየ ቅጫ ክስንክቶ እየ፣ ንዐን ምስ ሰንከትክወን ከኣ በሊዕና ኣነን ወደይን ክንመውት ኢና ኢሉ። ቅድም ንዓይ ግበርለይ ኢሉ። ቅድም፣ ቅድሚ ወድኺ፣ ቅድሚኺ ንዓይ ቅድም ግበርለይ። ስለዚ ብእምነት ኣብ ሒደት እሙን ኮይና፣ ኣነ ኸ እንታይ ክገብር ኣብ ዘይብላ እምንቲ ኮይና ስለ ዝቐረበት፣ እንታይ ኢልዋ ኤልያስ? ብሓቂ ክብለኪ ከለኹ፣ እዚ ዘመን ዓጸቦ ክሳብ ዝወጽእ፣ ኣብ ጎይብኺ ዘሎ ሓርጭ፣ ኣብ መቐርሰሚቶ ዘሎ ዘይቲ ኣይጎድልን እዩ። 3 ዓመትን 6 ወርሕን ከኣ ኩሉ ሰብ ብጥሜት ክልብለብ ከሎ፣ ብበረኸት ኣምላኽ፣ ብጸጋ ኣምላኽ ሓሊፋቶ። ኢየሱስ ክርስቶስ በረከተ ኤልያስ ዘሰራጵታ፣ ሳህልከ ወምህረትከ ይመግቡኒ በጾታ፣ ከመ ሃገፋ ዘስሙር ወልታ እዩ። ስለዚ ኣብ ሒደት እሙናት ኩን፣ ኣብቲ ዘለና እሙናት ክንከውን፣ ኣብቲ ዘለና ጥዕና እሙናት ክንከውን። ኣምላኽ ጥዕና ሂብካና ነመስግነካ። ኣብቲ ዝሃበና ሰላም፣ ሰላም ሂብካና ነመስግነካ። ኣብቲ ዝሃበና መግቢ ዕለት፣ ምግቢ ዕለት ሰሪዕኻልና ነመስግነካ። ኣብቲ ዘውዓለና ሰላም፣ ሰላም ኣውዒልካና ነመስግነካ። ኣብ ሒደት እሙናት ክንኮነሉ፣ ኣብቲ ዝሃበና እሙናት ክንኮነሉ፣ ኣብቲ ዘለና እሙናት ክንኮነሉ እንተ ደኣ ክኢልና፣ እግዚኣብሔር ካብ ጸጋ ናብ ጸጋ ከም ዘሰጋግረና እዩ። ስለዚ 25ን 31 ሕያዋይን እሙንን ጊልያ፣ ኣብ ሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ እዩ። ኣብታ ንፍርዲ ኣብ መንበር ፍርዲ ኣብ ቅድሚ ኣምላኽ ጠጠው ንብለላ መዓልቲ፣ እዛ ብስራት እዚኣ ክንሰምዕ ምእንቲ፣ ሙሉእ ዕድሜና ናብዚኣ እናጠመትና ብተስፋ፣ ናብዚኣ እንዳሰጎምና ብተስፋ ክንመላለስ እግዚኣብሔር ዘስተውዕል ኣእምሮ ይሃበና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ህይወት የስምዕ። ኣሜን። ወወልድ ወመንፈስ ቅዱስ። መድኃኔ ክርስቶስ፣ መድኃኔ ብስም ቅዱስ ስምካ፣ ብንጹሕ ሕሊና፣ ብንጹሕ ሕሊና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላክ፣ በግዕ ፋሲካና፣ በግዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ በሰማይ ብምድሪ፣ በሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት፣ ጸጋ ዘምጸጋ፣ ጸጋ ዘምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና፣ ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና፣ እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ኮነለይ የሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ክቐርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኮነለይ ክብለኒ ወደየ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኮነለይ ብኣምላኽ ክናበብ፣ ብስጋ ብነፍሲ ኩሉ እናሃበ፣ ካብ ጸላኢ ነፍሰይ ዓወተይ ዘእቱ፣ ዓወት እናሃበ ናብ ሰማይ ዘእቱ። ተሓጒሰ ተመስገን፣ ተመስገን ኣምላኸይ። ተመስገን፣ ተመስገን ኣምላኸይ። ከመይ ኢሉ ኮነለይ ኣብ ዙርያ እቲ ዙፋን፣ ኩሎም ኣሕዋተይ ብሓጎስ ምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኮነለይ ክኸውን ወራሲ። ተሓጒሰ ተመስገን ኣምላኸይ፣ ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኮነለይ ኣብ ዙርያ እቲ ዙፋን፣ ኩሎም ኣሕዋተይ ብሓጎስ ንምስጋን፣ የሱሰይ ዘለዎ ነቲ ጥዑም ዓዲ፣ ከመይ ኢሉ ኮነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ተመስገን ጎይታ፣ ተመስገን። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ከመይ ሓዲርኩም? እግዚኣብሔር ይመስገን። ኩልኹም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሓን ምሳና ዘርፈድኩም ከመይ ቀኒኹም? ንኹልኻትኩም ሰላም እግዚኣብሔር ኣብ ዘዘለኹሞ ይብጻሕኹም። ኣሜን። እግዚኣብሔር ድማ ዓስብኹም ይሃብኩም። ዝማሬና ዝማሬ መላእኽቲ እተቐበለ እግዚኣብሔር ይቀበለልና። ነቦና ኣበይ መርጌታ ዝመሃሩና ድማ ቃለ ህይወት የስምዓልና፣ ዕድመን ጥዕናን ይሃበልና። ንሕና ድማ ሰሚዕና ክንነብረሉ፣ ሰሚዕና ድማ ናይ ኣምላክ ክንኮነሉ እግዚኣብሔር ይርድኣና። እዚ ዕለት እዚ ከምቲ በቦና እተመሃርናዮ ገብርኄር ኢላ እያ ቤተ ክርስቲያንና እትጽውዖ። እቶም ሰለስተ ዝሰማዕናዮም በዓል 5ን በዓል 2ን በዓል 1ን እግዚኣብሔር እቲ ንጉስ ወይ ድማ ዋና እቲ መክሊት ከከም ዓቕሞም ሃቦም እዩ ዝብለና። እቲ በዓል 1 ኩዒቱ ዝቐበረ እቲ ሓንቲ ልዕሊ ዓቕሙ ስለ ዝኾነት ኣይኮነትን፣ እንታይ ደኣ ዘየፍሪ ሃካይ ስለ ዝኾነ እዩ። ኣብ ቅድሚ ኣምላኽ እንታይ እዩ ተባሂሉ? ሃካይ ክፉእ ተባሂሉ። ምኽንያቱ እግዚኣብሔር ሃካይ ኣይፈቱን እዩ። ኣብ መጽሓፍ ምሳሌ ብተፈላለየ ምዕራፍ ኣብ ብዙሕ ብዛዕባ ሃካይ ክዛረብ ከሎ ሃካይሲ ነታ ኢዱ ከምዚኣ ገሩ ኣብ ጻሕሊ ምስ ኣእተዋሲ ኣልዕል ኣቢሉ ኣብ ኣፉ ከይኣቱ ጾመ ሓድር ይብል። እግዚኣብሔር ትጉሃት እዩ ዝፈቱ፣ እግዚኣብሔር ንቑሓት እዩ ዝፈቱ። እሞ ኣብ ክንዲ ኣታ እኩይ ሃካይ ባርያስ እሙን ተባሂልና ናብ ሓጎስ ጎይታኹም እተው ዝብል ድምፂ ክንሰምዕ እንተ ደኣ ኮይንና ሎሚ በዓል 2፣ ሎሚ ድማ ከምቲ በዓል 5 ክንከውን ይግብኣና። ዓቕሚ ዘይብሉ እግዚኣብሔር ዘይሃቦ ንኹልና ዋላ ሓደ የለን። ዓቕምና ክፈላለ ይኽእል እዩ። እግዚኣብሔር ግን ጥርሑ ከም ዕትሮ ዝፈጠሮ ሰብ ዋላ ሓደ የለን። ንኹልና ከከም ዓቕምና፣ ንኹልና ድማ ንዕኡ ዝኸውን ንኽብሪ እግዚኣብሔር ዝሃበና ነገር ኣሎ። እሞ ሎሚ ዘይነፍሪ ምኻናት ከይንኸውን፣ ዘይነፍሪ ከምቲ በዓል 1 ወርቁ ዝሓብአ ከይንኸውን፣ ከምቲ በዓል 5፣ 5 ሂብካኒ 5 ረቢሐ፣ ከምቲ በዓል 2፣ 2 ሂብካኒ 2 ድማ ካልእ ረቢሐ ዝበለ ከምኣቶም ክንከውን እግዚኣብሔር ንኹልና ይሓግዘና። እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና ኢልና ዘሚርና። እዚ ዕለት እዚ ክብሪ ንኣምላኽ ይኹን። ሓንቲ ኣደን ከምኡ እውን ሓንቲ ሓፍትን ናብ ቅዱስ ቁርባን በዚ ዕለት እዚ ስለ ዝቐረባ ኢና ንእግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና ዝበልና። ምኽንያቱ ልዕሊ ናብ ቅዱስ ቁርባን ምቕራብ፣ ልዕሊ ብንስሓ ገርካ ቅዱስ ስግኡን ክቡር ደምን ምብላዕ ካብኡ ንላዕሊ ሓጎስ የለን፣ ካብኡ ንላዕሊ ተስፋ የለን፣ ካብኡ ንላዕሊ ድማ ደስታ የለን። እሞ ነደ ንሓፍቲ ናብኡ እግዚኣብሔር ስለ ዝሓገዘክን ንእግዚኣብሔር ምስጋና፣ ንዓኻትክን ድማ ንድሕነት ከም ቃሉ ንምሕረት ምስኡ ዘንብር ይግበረልክን። ጀመርቲ ዘይኮንክን ድማ ፈጸምቲ ይግበርክን። ኩልና ድማ እግዚኣብሔር ጽውዓና ኣሎ። ቤተ ክርስቲያን ድማ ተዳልያ ትዕድመና ኣላ። ቤተ ክርስቲያን ስርሓ ኣይገደፈትን ኣላ። እሞ ኩልና እቶም ዘይቀረብና ዘለና፣ እቶም ብንስሓ ዘይሓለፍና ዘለና፣ ብንስሓ ተሓጺብና ናብ መኣዲ ጎይታ ክንቀርብ ጎይታ ደልየና ኣሎ። ጎይታ ጽውዓና ኣሎ። ጎይታ ድማ ዕድመና ኣሎ። እሞ ዕድመ ጎይታ ነኽብር፣ ጸዋዒት ጎይታ ንስማዕ። ጎይታ ይእዝዝ ኣሎ፣ ንጎይታ ድማ ንተኣዘዝ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሓውና ዶክተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። ስለ ኩሉ እግዚኣብሔር ምስጋና ይኹኖ። ሰላም፣ ከመይ ሓዲርኩም? እግዚኣብሔር ኣምላኽ ይመስገን። ከመይ ቀኒኹም? እግዚኣብሔር ይመስገን። ከመይ ኣለኹም እዩ ኮይኑ? ከመይ ኣለኹም? እግዚኣብሔር ይመስገን። እግዚኣብሔር ዝተመስገነ ይኹን። ኣሜን። እምበኣር ኩልኹም ዝኸበርኩም ደቂ መድኃኔ ዓለም፣ ዝዓበኹም ዝነኣስኩም፣ ኣቦታት፣ ኣዴታት፣ የሕዋት፣ ኣሓት፣ ከምኡ እውን ኩልኹም ደቅና፣ እንቋዕ መድኃኔ ዓለም ባዕሉ ከምዚ ኢልና ንኽንረአ ኣብቅዓና። ብቐዳምነት ሎም መዓልቲ ኣብዚ መፅየ ዘለኹ፣ ምናልባት ገሊኹም ረሲዕኩምኒ ክትኮኑ ትኽእሉ ኢኹም፣ እንታይ ዝኾነ ሰብ እዩ ክትብሉ ትኽእሉ ኢኹም፣ ግዜ ስለ ዝነውሐ። ገሊኹም እውን ዋ እዚ ደኣ ካብዞም ገንዘብ ዘዋፅኡ እንድዩ። ዘፋንኻዮ ጋሻ ሳይመለስካ። ሕጂ ደኣ ቤተ ክርስቲያን ተሰሪሑ እንድዩ፣ ሕጂ ደኣ እንታይ ኣለዎ መፅዩ ክትብሉ ትኽእሉ ኢኹም። ገሊኹም ከዓ ብልክዕ እቲ ዘሎ ሓሳብን እቲ ዘሎ ድሌትን መንገድን ናበይ ንጓዓዝ ከም ዘለና ከዓ ከም ትርእይዎ ጥርጠራ የብለይን። እሞ ትዝክሩ እንተ ደኣ ኮንኩም፣ ኣብ ዝሓለፈ ግዜ እቲ ናይ መወዳእታን ሻዱሻይ ክፋልን ናይ ስራሕና ናይዛ ገንዘብ ምውፃእ ሽማግለ ፋንድሬዚንግ ቲም ማለት እዩ፣ ጀሚርናዮ። ዓሚ ኣብ 2020 ግን ብሃንደበት ንክልተ ሰንበት ወፂና ምስ ጀመርናዮ ስራሕና ጠጠው ኣቢልና ብናይ ኮሮና ቫይረስ ምኽንያት ኩነታት ጸልሚቱ ንገዛ እቶ እቶ ኮይኑ፣ ሕጂ ግን ኣምላኽ ይመስገን ከምዚ ኢሉ ዘራኸበና ግዚኡ ኣጋ ወጋሕታ ኮይኑ ወገግ መሬት ወገግ ኢሉ፣ ናይ ብሓቂ ብቐጻሊ ብርሃን ክገብረልና ከዓ ንምነን ንጽበን። ኣብዚ ጸልማት ዝነበረሉ እዋን ብቐዳምነት መምጽእየይ ምስጋና ንዓኻትኩም እዩ። ስለምንታይ? ኣብቲ ጸልማት ግዜ መራሕቲ ሃይማኖትናን መራሕትና ሰበኻ ጉባኤን ምስ ኩሎም ተሓባበርቶምን ተሓጋገዝቶምን ኮይኖም ብቐጻሊ ንቤተ ክርስቲያንና ከፊቶም ኣገልግሎት ንዓበይትን ንንኣሽቱ ደቅናን ብቐጻሊ ክህቡ እሞ ካብ ጸልማት ናብ ብርሃን ስለ ዘሰጋግሩና ምስጋናና ወሰን የብሉን። ዓስቦም ብመድኃኔ ዓለም ይርከብዎ። ብምቕጻል ነቲ ስራሕና ዘቋረጽናዮ ንሳቶም ከማና ኮይኖም መራሕቲ ሃይማኖትና ይኹን መራሕቲ ናይዚ ቤተ ክርስቲያን ሰበኻ ጉባኤ ከማና ከም ፋንድሬዚንግ ቲም ኮይኖም ቀጺሎሞ፣ ህዝቢ እውን ጸልማት ከይዓጀቦ ብቐጻሊ ብዝተፈላለየ መንገዲ ብኣካል እንዳመጸ ድዩ ብኦንላይን እናኸፈለ ድዩ ኣስታት ካብ ዓሚ ማርች 1st፣ መጋቢት ማለት እዩ፣ መጋቢት 1 ክሳብ ሕጂ ክሳብ 150,000 ዝኸውን ንሓገዝ ነቲ ቤተ ክርስቲያን፣ እዚ ብሪፖርት ካብ ዝመፀና ማለት እዩ፣ ጸብጻብ ዝመፀና ካብ ሰበኻ ጉባኤ ማለት እዩ። ከምዚ ገይሩ ብቐጻሊ ክኸፈል ምኽኣሉ ብጣዕሚ ዝሕብን ዘኹርዕ እዩ። ዓስብኹም ብመድሃኒ ኣለም ረኸብዎ። ብጣዕሚ ነመስግን። ብምቕጻል እምበኣር ሕጂ ከነዘኻኽሮ መጺና ዘለና፣ ንሕና ስራሕና ናብ ምውዳእን ናብ ምዝዛምን ኢና። ልክዕ እዩ፣ እንቋዕ ንኹላህና ኣሐጎሰና፣ ቤተ ክርስቲያንና ተፈጺሙ፣ ተዛዚሙ፣ እንቋዕ ኣብ ዝብጽሓና ኮይኑ እቲ ስራሕ ተወዲኡ ማለት ኣይኮነን። ሓንቲ ዝፈትዋ ቃል ነይራትኒ፣ ንሳ ኸኣ ቀሪብና ኢና ትብል እያ ማለት እዩ። ሕጂ ግን ክጥቀመላ ኣይክእልን እየ። ቤተ ክርስቲያንና ተዛዚሙ እዩ፣ ተፈጺሙ እዩ። ግን እታ ቀሪብና ኢና ኣይተረፈትን። ቤተ ክርስቲያንና እንቋዕ ተፈጸመ ንዕኡ ኣይንጥቀመሉን። ግን ካብቲ ኩሉ ለወባታት ዝተዋህበኒ፣ ዋዕ፣ ንሕናስ ዕዳ ናይ ቤተ ክርስቲያን ኣለና። ኣብዚ ገለ ካብቲ ከመስግኖ ዝደሊ፣ ንሕና ምስቲ ዝነበረ ንቤተ ክርስቲያን ንምፍጻም ምስኡ እኹል ገንዘብ ስለ ዘይነበረና፣ እምበኣር ብቦንድ መልክዕ ልቓሕ ህዝሰብ ንኽህብ ሓቲትና፣ ህዝቢ ኸኣ ብዘለዎ ዓቕሚ ልቕሑ ብቦንድ ኣፍሲሱ ማለት እዩ። ኮይኑ እቲ ዕዳ ናይ ቤተ ክርስቲያን ካብቲ ዝነበሮ ልዒሉ ማለት እዩ። ሕጂ ንሕና ነቶም ቦንድ ዝሃቡ ምስጋናና ወሰን የብሉን። ብጣዕሚ ኢና ነመስግኖም። ብሳላ ጻዕሮምን ናታቶምን ከኣ ቤተ ክርስቲያንና ኣብ ዝበጺሕዎ ዘሎ ደረጃ በጺሑ ማለት እዩ። ግን እቲ ዕዳ ዕዳ ምዃኑ ስለ ዘይተርፎ፣ ሕጂ እውን ሓላፍነትና ስለ ዝኾነ፣ ንደቅና ኸኣ ትምህርቲ፣ ሃይማኖቶም፣ ባህሎም ንኽፈልጡ ደኣ እምበር ዕዳ ከነውርሶም ስለ ዘይንደሊ፣ እቲ ዕዳ ናባና ናብ ወለዶም ኮይኑ፣ ከመይ ጌርና እቲ ዕዳና ነፋኹሶ፣ ከመይ ጌርና ነቃልሎ፣ ኣብ መጨረሽታ እውን ከመይ ጌርና ንኸፍሎ እሞ ንደቅና ዕዳ ከይገደፍናሎም ካልእ ዝዓበየ ስርሓቶም ንኸካይዱ ሓደ ካብቲ ድልየታትና እዩ ማለት እዩ። ብሕጽር ዝበለ ቀሪብና ኣለና ን1 ሚልዮን ዶላር ንፋንድሬዚንግ ኢልና ከነውፅእ ቀሪብና ኣለና። ሕጂ እታ ቀሪብና ቦታ እያ ቀይራ ዘላ። ሕጂ ንሕና ካብ ስራሕና ኣብ ሓፂር ግዜ ደው ከነብል ኢና። ምስ ናይ መጨረሽታ ግዜና ምስ መመረቕታ ቤተ ክርስቲያን ክኸውን እዩ። ግን እዚ ኣባል ናይ ፋንድሬዚንግ ቲም፣ ናይ ገንዘብ ምውፃእ ሽማግለ፣ ንሕና ብዘለና ዓቕሚ በዚ ንኸዶ ዘለና ዕዳና ንምቅላል ይኹን ንዝተፈላለየ ምምሕዳራዊ ጉዳያት እውን ስለ ዝድለ ኣስታት ን1 ሚልዮን ገንዘብ ንኸነውፅእ ክሳብ 180,000 ተሪፍና ስለ ዘሎ ብዘለና ዓቕሚ ነዚ ንኸነውፅእ እዩ። ስለዚ ነዚ ኣብ ግብሪ ንምውዓል መዲብናዮ ዘለና፣ ንዋናጨፍ ኣለና፣ ድሮ ጀሚርና ኣለና። እቲ ኣገባብና ከዓ ብቴክስት ገርና ናብ ኩሉ ኣባል ቤተ ክርስቲያን ንሰድ ኣለና። እቶም ዝኸፈልኩም ኣለኹም ብጣዕሚ የቐንየልና። ኣብዚ ውሽጢ ዓመት እዚ ብብዝሒ ዝኸፈሉ ኣለዉ፣ ብጣዕሚ የቐንየልና። ግን ሓፃር ስቶሪ፣ ሓፃር ዛንታ ክነግረኩም። ንሓደ ኣባል ቤተ ክርስቲያን ሲ ኣብቲ ምስ ጀመርና ቅድሚ ዓመት ኣቢሉ፣ ኣብ ዓመት እውን ኣይገብርን፣ ሓደ እንታይ ትገብሩ ኣለኹም፣ ኣበይ በፂሕኩም ኣለኹም፣ ፋንድሬዚንግ እንታይ ትገብሩ ኣለኹም ኢልኒ። ዋእ፣ እሞ ሕጅስ ንሕና ንቀራረብ ኣለና፣ እቶም ዝኸፈሉ ከፊሎም እዮም፣ ብኦንላይን ይኹን ብገለ ከፊሎም እዮም። ነቶም ዘይከፈሉ ከዓ ወይ ፅሑፋት ክንሰደሎም፣ ብቴክስት ስልኪ ክንድውለሎም፣ ንቀራረብ ኣለና፣ እዚ ንገብር ኣለና ኢለዮ። ትጋገዩ ኣለኹም። እዚ 5,000 ዝኸፈለ እዩ ዝብለን ዘሎ፣ ብዝቁርብ መዓልታት ዝኸፈለ። ንሕና ኸ ከፊሎም ኢልኩምሲ ክትገድፉና? በረከት ንመድህኒ ዓለም እኳ እዩ ዝኾነና። ስለዚ ንኹላህና ብሓባር ደውሉልና፣ ብሓባር እቲ ቴክስት ስደዱልና እሞ እቲ ዓቕምን ድሌትን ዘለዎ ክሰርሕ እዩ፣ እንደገና ክህብ እዩ። እቲ ዝኸፈለ ከዓኒ ዋላ ሓንቲ ዝስምዖ ነገራት የለን። እቲ ድሌት ዘለዎ ዓሚ ዝኸፈለ እውን ክኸፍል ይኽእል እዩ፣ በረኸት እዩ ዝኾነ እሞ ንኹላህና ደኣ ስደዱልና ኢልኒ። ንሕና እውን ተዘራሪብናሉ፣ ሓቁ እዩ ዝወዲ፣ ተጋጊና ነርና ንሕና፣ ሓቁ እዩ ዝወዲ ኢልና ናብ ኩልኹም እቲ ቴክስት ክንሰድድ ኢና። ድሮ እውን ዝበፅሓኩም እውን ትህልዉ ማለት እዩ። ከመይ ገርኩም ከም ትኸፍሉ፣ ኩሉ ኣብኡ እቲ ፅሑፋት ኣብኡ ኣሎ፣ ፈሊጥኩሞ እውን ኣለኹም። ግን፣ ክንሰደልኩም ኢና። እቶም ዝኸፈልኩም ኣይትሸገሩ። እንድሕር ደኣ ደሊኹም በረኸት ንቤተ ክርስቲያንና ከዓ ከምቲ ሓውና ዝበለና ከምኡ ክትገብሩ ትኽእሉ ኢኹም። ብጣዕሚ ነመስግን ማለት እዩ። ካልእ፣ እቲ ብዛዕባ ናይ ሎተሪ ኣይረሳዕናዮን። ሎተሪ ክትወድቕ እያ፣ ኣብ መመረቕታ መዓልቲ ማለት እዩ። ግን ሕጂ እውን ክንጅምሮ ኢና፣ እቲ ሎተሪ ክንቅጽል ኢና። ስለዚ ብዝተኻእለ መጠን ንየዕሩኽትኩም ይኹን ንቤተሰብኩም ይኹን ንዓኹም ቀጻሊ፣ ሎተሪ መጺኡ ካብ ዝመጽእ ዘሎ ሰሙን ክንጅምሮ ስለ ዝኾንና፣ ነዚ እውን ክትተሓባበሩና ብትሕትና፣ ንሓትት ማለት እዩ። ኣቦይ ቀሺ ዝሃቡና ሓንቲ ምርኩስ ኣላ፣ ብኣ ኢና ንዛወር ዘለና። ንሳ ኸኣ እንታይ እያ ትብል? ኣምላኽ ሰማይ ከቕንዓልና እሞ ንሕና ባሮቱ ተንሲእና ክንዓዪ ኢና። ናይ ብሓቂ ኣምላኽ ሰማይ ኣቕኒዕልና እዩ። ሕጂ እውን ነቲ ዘሎ ዕዳና ክንከፍሎ ኢና፣ ከነጉድሎ ኢና፣ ኣብ መጨረሽትኡ ክንከፍሎ ኢና። ዕዳ ንደቅና ኣይክንገድፈሎምን ኢና ማለት እዩ። በዚ፣ ንዝኾነ ይኹን ብናይ ሎተሪ ዝምልከት ንብድሕሪ ሕጂ ምስ መራሕቲ ክንዘራረብ ኢና። ካብኡ ክትወስዱ ትኽእሉ ኢኹም። ኣብ ምኽፋል እውን መጺኹም ክትከፍሉ ትኽእሉ ኢኹም። ወይ እውን ኦንላይን እውን ጽሑፋት ክንሰደልኩም ኢና። ናይ ገሊኹም ቁጽሪ ስልኪ የብልናን። እንድሕር ዘይደዊልናልኩም ይቕሬታ፣ ቁጽሪ ስልኪ ስለ ዘይብልና እዩ። ናይ ገለገለ ሰባት ስለ ዘይብልና እዩ። ብዘሎ ዓቕሚ ቁጽሪ ስልኪ ረኺብና ክንደዋወል ኢና። እንድሕር ዘይክኢልና ግን፣ ቁጽሪ ስልኪ ስለ ዘይብልና ጥራሕ እዩ። እሞ ጽን ኢልኩም ብዝሰማዕኩምኒ፣ ብጣዕሚ፣ የቐንየለይ። እቲ ቀንዲ ምስጋና ዝግብኦ ኸኣ ካብ መጀመርያ ክሳብ ሕጂ ከይሰልከኹም ብሓቦ ብትብዓት ረኺብኩም ዘይኮነ ንቤተ ክርስቲያንና ኢልኩም ከምዚ ጌርኩም ንቤተ ክርስቲያንና ኣብዚ ደረጃ እዚ፣ እዚ ኩሉ ምእመናን ናይ ቤተ ክርስቲያን ኣብዚ ዘብጻሕኩሞ ምስጋናና ወሰን የብሉን። የቐንየለይ። ከመይ ሓዲርኩም? እግዚኣብሔር ይመስገን። ልዑል እግዚኣብሔር ዝተመስገነ ይኹን። ስማዕ ዶ ኣለኹ? ኣይስማዕንኻ እንዳበልኩምኒ ቁሩብ የሰክፈኒ ኣሎ እሞ እዞም ብፍላይ ኣብ ኦንላይን ዘለኹም ዓው ክብል ክፍትን እየ። የቐንየልና ሓውና ሰለሞን and ኩልኹም ገንዘብ ድለባ ወይ ፈንድሬዚንግ ቲም ትገብርዎ ዘለኹም ስራሕ ከዓ እግዚኣብሔር ዓስብኹም ይሃብኩም። ኣብ ሰሙን እዚ ብኣካል መፂኹምን ብኦንላይን ዝሃብኩምና ቅድሚ ምንባበይ ሓደ ኣቦ ቅድሚ ወርሒ ኣቢሉሲ ብመኪና መፂኦም ኣብዛ ኣፍ ደገ ረኺቦምንስ ቼክ ህቡኒ። ሕጂ እታ ቼክ ኣብ መኪናይ ኣብ ግላቭ ባክስ ኣቐምጣ ረሲዐያ ድሕሪ ክንደይ ሎም ረኺበያ ማለት እዩ። ሶ ከንብባየ ናቶም መልእኽቲ። መድኃኔ ዓለም ኣቦይ ጸሎተይ ሰሚዕኻ ንዘለመንኩኻ ስለ ዝፈጸምካለይ እናመስገንኩ፣ እንሆ ከም ቃለይ መብጽዓይ ንዕጣንካን ሽምዓኻን ኢለ ዝኣተኽዋ 100 ዶላር ኣብ ፖስታ ሰድዳ ኣለኹ። ደስ ኢሉኒ፣ ስምካ ይባረኽ፣ ኣሜን ኢሎም ቅድሚ ወርሒ ዝሃቡኒ ኣቦ እሞ እዚኣ ከንብባ ስለ ዘለኹ እየ። ኣብ ሓደ ኣቦ ዝሓለፈ ሰሙን ዕሽር ኢሎም 200፣ ሓደ ስድራ ቤት ናይ ኣባልነት ኢሎም 1100 ቅርሺ ዶላር፣ ሓደ ሓውና ናይ ሓላፍነት ናይ ፍትሓት ኢሉ 150፣ ሓንቲ ኣደ ሞባይለን 200፣ ሓደ ሓዊ ናይ ኣባልነት ኢሉ 210፣ ሓንቲ ሓፍትና ናይ ፍትሓት ኢላ 300፣ ብመንገዲ ፖስታ ዝመፀና ሓደ ስድራ ቤት ሞባ ናይ ቅዱስ ገብርኤል ኢሎም 100፣ ሓደ ካብ ዌስት ቨርጂንያ ንቤተክርስትያንና ክርኢ ዝመፀ ሓውና ሞባይሉ 100 ዶላር፣ ሓደ ስድራ ቤት 600 ናይ ኣባልነት፣ 250 መብፅዓ፣ ብጠቕላላ 850፣ ሓደ ስድራ ቤት ናይ ኣባልነት ኢሎም 280፣ ሓደ ስድራ ቤት 300 ቅርሺ ናይ ሞርጌጅ ሓገዝ ኢሎም፣ ናይ ኣባልነት ኢሎም ከዓ 120፣ ናይ ማሕበር ተስፋ 120፣ ናይ ማሕበር ተስፋ ብጠቕላላ 720። 300 ናይ ሞርጌጅ፣ 300 ናይ ኣባልነት፣ 120 ናይ ማሕበር ተስፋ። ሓንቲ ኣደ ዕሽር 100 ቅርሺ፣ ሞባ ድማ 150፣ ጠቕላላ 250። ሓደ ካብዞም ሎሚ ዘፍትሑ ሞባ ኢሎም 200፣ ሓደ ስድራ ቤት ዕሽር ኢሎም 300፣ ካብዘን ሎሚ ዝተቐበላ ሓንቲ ኣደ ሞባ ኢለን 70፣ ማሕበር ተስፋ 60፣ ጠቕላላ 130። ካብዘን ሎሚ ዝተቐበላ ሓንቲ ኣደ ዕሽር ኢለን 200፣ ሓንቲ ኣደ ሞባ ኢለን 100፣ ሓንቲ ኣደ ካብዘን ሎሚ ዝተቐበላ ሞባ ኢለን 200፣ ሓንቲ ሓፍትና እግዚኣብሔር ኣብዚ ስለ ዘብፅሓኒ የመስግኖ ንመድሃኔዓለም ኢላ 200። ካብዘን ሎሚ ዝተቐበላ ሓንቲ ኣደ ሞባ ኢለን 100፣ ዕሽር 30፣ ማሕበር ተስፋ 20፣ ብጠቕላላ 150። ካብዞም ሎሚ ዝተቐበሉ ናይ ፍትሓት ኢሎም 100፣ ኣብ ኦንላይን ከዓ ሓደ ሓውና ሞባይሉ 33 ቅርሺ፣ ሓደ ሓውና ዕሽር ኢሉ 106 ቅርሺ፣ ሓደ ሓውና ሞባይሉ 40 ቅርሺ፣ ሓንቲ ሓፍትና ሞባይላ 50 ቅርሺ፣ ሓደ ሓውና ሓገዝ ንቤተክርስትያን ኢሉ 124 ቅርሺ፣ ሓደ ሓውና ናይ ሞባይሉ 25 ቅርሺ፣ ሓንቲ ሓፍትና ናይ ወርሓዊ ኣባልነት ኢላ 50 ቅርሺ፣ ሓንቲ ሓፍትና ሞባይላ 10 ቅርሺ፣ ሓንቲ ሓፍትና ናይ ኣባልነት 150፣ ሞባ ከዓ 20፣ ጠቕላላ 170። ሓደ ሓውና ብዜላ ኣቢሉ ዝመፀና ብ600 ቅርሺ፣ ሓንቲ ሓፍትና ናይ ኣባልነት ኢላ 50 ቅርሺ፣ ሓደ ኣቦ ናይ ኣባልነትን ናይ ሞባእን ኢሎም 100 ቅርሺ ጠቕላላ። ሓደ ሓውና ናይ ኣባልነትን ናይ 12 ወርሕን ሞርጌጅ ናይ 2021 ማለት እዩ፣ 150። ሓንቲ ሓፍትና ዕሽር ኢላ 50። ሓደ ሓውና ፍትሓት ናይ ወለተ ትንሳኤ ኢሉ 500፣ ጠቕላላ 2058። ሰናይ ሰንበት ይግበረልና። ይቐኒየለይ። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩካ ከመ ይባርክሙ እግዚኣብሔር ይባርከነ ወይስኣለነ። ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ፣ ዘጥረኻያን በጃ ዝኾንካያን ቤተክርስትያን ክሓልዋ፣ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝብን መዕቆበትኩም ዝጸዋዕካ ቤተክርስትያን ክሓልዋ፣ ኣብዛ ቅድስቲ ቤተክርስትያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡን ዝበላዕኹምን ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተግበርኩም፣ ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። ምእንቲ እግዝእትነ ማርያም መሓረና ክርስቶስ ንበል 12። ምእንቲ እግዝእትነ ማርያም መሓረና ክርስቶስ፣ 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 ምእንቲ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሉ ምስለ ኩልክሙ። መንፈስከ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስግኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ሃበና። ምሕረት ዝመልአት በረኸት ቅድስ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይካ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ። ኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ ናኩት ንስሐነ ጸጋ ዘመንፈስ ቅዱስ። እትዉ በሰላም። እታውና ናብዚ ቅዱስ ቦታ ብሰላም ዝገበረ ጎይታና ናብ ቤትና ምእታውና ድማ ብሰላም ግበረልና። እግዚኣብሔር ኣምላኽና ናብዚ ቅዱስ ቦታ ተኣኪብና፣ ኦ ጎይታ፣ ካብቲ ንስኻ ዘዳለኻልና ኩሉ ውህበታትካ ክንቅበል ኮይንልና እዩ እሞ፣ ሕቶና ተመሊሱ እግዚኣብሔር ኣምላኽና፣ ሓጢኣትና ተሓዲጉ ክንምለስ ድማ፣ ጾርና ተራጊፍልና ክንምለስ ድማ ኣይትግደፈና። ከከም ዘድልየና እግዚኣብሔር ኣምላኸይ፣ ጸጋኻ ከተብዝሓልና ንልምነካ ኣለና። ከምቶም እሙናት ንዑ ናይ ኣቦይ እሙናት እሞ ናብ ዝዓበየ ክትሽየሙ ኢኹም ዝበልካዮም፣ ንሕና እውን እሙናት ኮይንና ክንርከብ ውህበትና ከነለሊ የእምሮና ክፈተልና እግዚኣብሔር ኣምላኽና፣ ውህበትና ክንጥቀመሉ ድማ ባዕልኻ ደግፈና። ኦ ጎይታ፣ ነቶም ዝሓመሙ ህዝብኻ ብጽሓዮም እሞ ፈውሶም፣ ነቶም ፋሕ ኢሎም ዘለዉ ኣክቦም፣ ብስጋን ብነፍስን ዝተኣስሩ ድማ መቃብር ሰንሰለቶም በቲኻ ሓራ ኣውጽኣዮም። ኣብ ደገ ቤተክርስትያንካ ብእምነትን ምሕረትን ክፈተልና፣ ንሕና ድማ መንፈስ ክንሰግድ እግዚኣብሔር ኣምላኽ ቅዱስ ፍቃድካ ይኹነልና። መንገድና ክንቅይር፣ ንስኻ ብትደልዮ፣ ንስኻ ትኸብረሉ፣ ንሕና ብንጸድቀሉ መንገዲ ክንመላለስ ድማ ብርሃንካ ኣብርሃልና። ነቶም ዝሓመሙ ፈውሶም፣ ነቶም ዝዓረፉ መንግስትኻ ውርሰልና፣ ንዝሓዘኑ መጸናንዒ መንፈስካ ስደደልና። ኦ ጎይታ፣ ኩሎም ባሮትካ ብዙሕን ውሑድን ሕቡእን ግሁድን ናብ ቤትካ ንዝለኣኹን ዘምጹን ድማ ዘይሓልፍ መዝገብካ ጸሓፈሎም። ኣብዚ በረኸትካ ኣፍስሰሎም፣ ኣብ ሰማይ ድማ ንጽድቂ ጸሓፈሎም። እግዚኣብሔር ኣምላኽና፣ ካብቲ ዝሃብካና ውህበትካ ምስ እንቕበል እሙናት ናይ ኣቦይ ብሩኻት ንዑ ናብ ብዙሕ ክትሽየሙ ዘብል ብስራታዊ ቃል ኢና ንሰምዕ እሞ፣ እግዚኣብሔር ኣምላኽና፣ ነዚ ምስጢር እዚ ከነስተውዕሎ ድማ ርድኣና። ነብሲ ዝዓረፉ ባሮትካ ገብረ ክርስቶስ ወልደ ኪሮስ፣ ገብረ ማርያም፣ ወለተ ትንሳኤ፣ ወለተ ነቢያት፣ ወለተ ስላሴ፣ ወለተ ስላሴ፣ ወለተ መድህን፣ ወለተ ሃይማኖት፣ ወለተ ህይወት፣ ኣስካለ ማርያም፣ ቅድስቲ ሃና፣ ወለተ ማርያም፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንበደልና በደሎም ከምቲ ሓደግናሎም በደልና ምሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍትሕቲ ደስ ይበልኪ፣ ሓጢኣትና ንሓድገና ናብ ፍትወ ኢየሱስ ክርስቶስ እንታና ምሕረት ለምነልና። ኣሜን። ተባረኽ። እወ፣ ቴንክ ዩ ኣባ ቀሺ። እንኳዕ ኣይረሳዕካዮ። ክንወፅእ ከለና ከምዛ ሕጂ ኮፍ ኣባህላና፣ ርሕቀትና ሓሊና ጠጠው ኢልና ዘለና፣ ክንወፅእ ከለና ከዓ ነታ መኽፈልቲ ክንወስድ ከለና እታ ርሕቀትና ሓሊና ክንወፅእ ሓደራ። ኣብኡ ክፅበየኹም እዮም። ክንወፅእ ከለና ንሶም እንተዘውፅኡና ከማን ደስ ምበለኒ። ብዝሒ ስለ ዘለና ሲ በታ ሓንቲ ማዕፆ ኢና ንወፅእ፣ በዚኣ ኣይንወፅን ኢና። በዛ ማእኸለይቲ ዘይኮነሲ በታ ነወይቲ ማዕፆ ኢና እሞ ንወፅእ። ኣብኡ ኣለዎ፣ ተቐሪቦም ኣለዉ። የቐንየለይ። ግን ኣብታ ዘለኹማ እንተፀኒሕኩም ባዕልና እንዳፀዋዕና ከነውፅኣኩም። የቐንየለይ። ቃል እግዚኣብሔር ምትር ንሰተረቆም ለአጋንንት አቅርቦም ለመላእክት እፎ ለመድኃኔዓለም ባዕልኻ። እግዚኣብሔር ይባርክ ገጾን የብራ፣ እግዚኣብሔር ካብ መሰራሕታት ይፍታሕኪ። እግዚኣብሔር ይባርክ ገጾን የብራ፣ እግዚኣብሔር ካብ መሰራሕታት ይፍታሕኪ። እግዚኣብሔር ይባርክ ገጾን የብራ፣ ደጊመ ደጊመ። እግዚኣብሔር ይባርክ ገጾን የብራ፣ እግዚኣብሔር ካብ መሰራሕታት ይፍታሕካ። ከመይ ቀኒኻ? እግዚኣብሔር ይመስገን፣ እግዚኣብሔር ይመስገን። እግዚኣብሔር ይባርክ ገጾን የብራ፣ እግዚኣብሔር ካብ መሰራሕታት ይፍታሕና። ቀኒና። እግዚኣብሔር ይባርክ ገጾን የብራ፣ እግዚኣብሔር ካብ መሰራሕታት ይፍታሕኪ። እግዚኣብሔር ይባርክ ገጾን የብራ፣ እግዚኣብሔር ካብ መሰራሕታት ይፍታሕኪ። እግዚኣብሔር ይባርክ ገጾን የብራ፣ እግዚኣብሔር ካብ መሰራሕታት ይፍታሕኪ። God bless you, God bless you. እግዚኣብሔር።